حوجي ودمنا سيد العرب منتنا زود غمرة زمتت بمحلى قال بحر بحر تخللنا واتر برهان كوشنا في الشخت بالنمرة وحيدة ما قازم نسيب وديتهم بشيلو زيت ندى العرس زبنا مرمونة حكينا حاضرة يخلع كم وركي برهان يزغده ولا يولق بركي زانتان نطف مايات يزنتون الصوم نحنا معبل بحري بمعبل نترقو سود حرنت حريانا يا كل عامات نقام الزمنا مع مقبهري تدعى لتفرفر عين سنتنا ما تكون زبسر حدا والدك غول حدا غينات حدا لبي غول حدا هرمت حدا عينك غول حدا غحلي حدا مرفق غول حدا فتلي انت بتريني انت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا وتروفياتنا نزودنا كبسة تتبينا كبسة أنا خدمالي مورو أبو قيدة ما هرانومي كبت برهان فانوس يحشكم كان قيم تقاهم هابونا تقابو خدمك عياشو ديناتا ناتو نبتاتا قبلانا هيمنا نشمت داتا انبن عبلالا ناتنا سمتو ناتنا سوحاسو بمهرو تمكرو صحا ووسو كملكا يحل بحقا مننك نفحات دليبو استرمنا مرجانا زودنا مرجانا إرنا صوتهم صف السماء يخدن اتدعنا طب سبيل سمكن عمنت من تايم نقعر سختان عوتا أبرسنا زين مكتنا يندا من قويتا تقانو بتوت سخف النادا زود حرنت يا مرجانا ذات خلوي دخل قدنا سلا عندي وفاسي سلام تخطاتلت نايز channel كما يتخونو تبوك تكونو ناي وطر تمنيتنان باقنانيو لومون كم وطرو أقداسن واناون زينان تنتنان حيزنا لكم قريبنا لنا كساب موداتا نايز مدى مسانا كتصنحو بخبرنا عدمكم لايك مقبار شير بمقبار ريتوغمن حسابكم من بهانات من قدم مهاب مسانا كتصنحو دما دقيبنا عدمكم ናይ ሎሚ እውን ከም ወትሩ ልዑል ኣገዳስነት ዘለዎ ኣከባቢና ዝካየድ ዘሎ ኩሉ ክንርክብ ፍትኒና ዲፕሎማሲ ፖለቲካ ፀጥታ ቁጠባ ክንተናኽፍ ክንፍትን ኢና ኣብ ኣገዳሲ መድረክ ከም ዘለና እናፈለጥና ድማ ግዜ ከይወሰድና በዚ ክንጅምር ሌትስ ጎ Ethiopia's Red Sea ambition isn't a plea for access. It's a blueprint for regional domination that ignores one critical factor: Eritrean strength. Let's be clear. Ethiopia's strategy follows a classic revisionist playbook. Step 1, create a historical grievance. You call something stolen until the lie becomes accepted as truth. This manufactures domestic support and paints your future aggression as justified reclamation. Okay, نسمع زلنا خنتعازو منتا በማንኛውም ህግ በማንኛውም ያገር ልምምድ ኢትዮጵያ ይገባታል ብዙዎች እኮ ነውር ነው ይላሉ 120 ሚሊዮን ህዝብ መቆለፍ ነውር ነው ይላሉ አንዳንድ የተገዙ ኢትዮጵያውያን ባይገባቸው ወይኛ ወይ ልጆቻችን ያሳኩታል ጥርጣሬ የለውም ለኢትዮጵያ ማዋጣት በሰላም በሰጥቶ መቀበል አብሮ ማደግ ነው የኢትዮጵያ የባህር كم نريد زلنا أبي أحمد سفح بله بروباغندا ناتو نسو أبتوسنا جزيك تزارب وكون خليو مستوسنا جزيك تزارب زرباك مسل خليو جن نو أبي أحمد دايما دايلونا زي أجندا زي كده في أيز بعد زلو تي حقراو تلفزيون ناتو نتزرباناتو أو وقاقيتو كم تقصناتو مستزلو كنتات ناتها هذا انتي كجبريز في التنزلو سبينيت بلو سبينينج نتي ميديا دومينيت كتقبر بزي دومينيت بمقبار دما نتي هزبناتو لك كمتاك قال بقالو زبلا لو من تدي قبركو صباحكو قبريه سلازغوني
نتي منسي حسبة أمره نخجبر له حسبة أمره دما كم ترى حسبة أمره ترى يكون نريو مغنياتو نسو نتي منسي آدم كيركان جيجا تاريخن كالن مهيركا بتحادو وجن بخال من قد دما بزعات كيلاتات ميتم بهواية ما بزوانزي نعانا نيرتراويان حجز اللي ولدون نزمتشو ولدون نحنا دما أبرتعنا خنق على سوزا لنا مغنياتو زي وور اوف ناراتيف سبلو كوينات نتي ترخا نتي تاريخ كمي جيركا تسغاغرويو سلازي لك كمزي يوكرين راشا نحاتحدهم كلتيوم اباتل فيلد ابتي عوده كوينات رايد يكون اب ميديا ونزواغو زلو تشاينا مس راشا تشاينا مس امريكا اب ناي ناراتيف مني تزبلته اب ميديا عقم خلو زغل اب كل علامات نريو زلنايو ኤርትራ ድማ we have to push ናትና ናራቲቭ መንግስቲ ኤርትራ ጽሒፍዎ ዘሎ ንጹርን ብርቱዕን ቃላት ክንርክን ፍትኒና ግን ካብ ምንታይ ተበጊሶም እዮም ኤርትራ ዝምልስሉ ኤርትራ ዝከኣሎም ይገብሩ ኣለዉ እዮም ኣነ ኣብ ዝሓለፈ let's say 10 ዓመት በዚሑ ምክንያቱ ክንዱ ተገዲሰ ፖለቲካ ተኸታቲለ ስለ ዘይፈልጥ ነቲ ናይ ቀረብ ኣፍሪካ ፖለቲካ ተኸታቲለ ይፈልጥን እየ ነይረ ኣብ ዝሓለፈ 5-6 ዓመት بوحد دمان ميت خاميت خوينا أبز حلفة 3 عامات إيرتراهم غيرهم ما يفلتونهم حجز قبروا وزلوا دبلوماسيا وزاري انتهي تترجم ناتو كم انتهي زبقس مخانو كركم فتنينا سلازي أبي أحمد كسب لو مكتك عنيو حج ما تقعتنا إيرترا تجمير له إيرترا ما تقعت انتهي كم زي ما سير كنرينا أبي أحمد جن أم انتهي درجة بتحله تود كاتناتو أبي رايج منجست يوركا بني دمي بكرو يسايس منجست يوركا بني دمي በኔ ትውልድ ይህንን ፊት ለፊት ወጥቶ የሚጠይቅ አካል ይመጣል ፓወር ይመጣል ብዬ እኔ ገምቼ አላውቅም። ይሄ ክሬዲት በቃ መሰጠት አለበት ልንገር። ከዛ ይሄ ምን ብሎ ይቃወመው ወጥቶ አሁን የሆነ አንድ ኢትዮጵያዊ ነኝ የሚል ኢቭን አያነሱትም እኮ ይሹም በትክክል ወይም ብድግ ይሉና ዋርሞንገር ነው ኦኬ ምናምን ነው መሪው ከምትሪሞም ዘለኹም ሓንቲ ካብቲ ክትንሱን ክትንሱን ዝምነይዎ እቲ ትምኒት ንበይኑ እቲ ትፅቢት ንበይኑ ግን ስለደይ ሰርሕ ብኣፎም እውን ዓብሎም ዝዛረብዎ ዘለው ሓደ መዓልቲ ፕሬዚደንት ኢሳያስ ይመውት ኸውን ምናልባት ድማ ፖለቲካ ናይ ኤርትራ ኣብ ንሓትሕዱ ሕንፍሽፍሽ ኣትዎ ይኸውን ንሕና ድማ ናይ ዓፋርዶ ናይ ጅንዕፍሪት ደይልና ፖለቲካዊ ውዳቤታት ደገለዶ ክንገብር ኢና ኣብዚ ከነእንግዶም ክንፍትን ኢና ምእንታ ነቲ ማኒፑሌሽን ዝመፅእ ነቲ ፖለቲካ ሓሸውየ ንምግባር ኣብ ሓምሳታት ኣብ ሓጎና ሃይለ ስላሴ ዝፈተኑ ክንደግም ምእንታን ልክዕ ታሪክ ናይ ምድጋም ወይ እውን ሓደ ሕማቅ ነገር ንምድጋም ናተይ ስራሕ ኢሎም ተታሓይዞም ዘለው እዮም እቲ ጽቡቕ ነገር ናይዞም ፖለቲካ ናይ 4 ኪሎ እንታይ ጽቡቕ ነገሩ ዕላምኡ ስለ ዝነግረካ እዩ እንታይ ከም ዝደሊን እንታይ ይሓልም ከም ዘሎን ኣጀንዱ እንታይ ምዃኑን ይነግረካ ኣሎ መንእሰይ ኤርትራ ድማ ሕሳብካ ንክትገብር እቲ ዝበለፀ እዩ ኣነ ኩሉ ግዜ ዝብል መለስን ናቱ ካድረታትን ኣዝዮም ሓደገኛታት ዝገብሮም ሓደ ንህዝቢ ኤርትራ ዝሓልይሉ ኮይኖም እዮም ዝቐርቡ ነይሮም ንህዝቢ ኤርትራ ጽቡቕ ከም ዝገብሩሉ ንጽቡቕ ይሰርሑ ከም ዘለውን ጽቡቕ ንክገብሩ ድማ ይድግፍውን ከም ዘለዎ እዮም ኣብዚ ዘለው ግን ከምኡ ይኮኑን እዚኣቶም ብሓደኻ መሬትካን ወደብካን ናንደሊ ሻዕበል ብሕሪዩ ዘገድሰና ኣይኮነን ጉዳይና ኣይኮነን እናተባሃለ ዝፍከረሉ ዘሎ ግዜ እዩ ኤርትራዊ ድማ እቲ ዝበለፀ ፀጋ እዩ ኣብይ ኣሕመድ ክገርመኩም ዝደልዮ ዘሎ እንታይ እዩ ኣብይ ኣሕመድ ንግሆም ምሸትን ዝምነዮ ልክዕ ከምዚ ንሱ ብፖለቲካ ናቱ ገይሩ ንኤርትራ ዘፈራርሃ ዘሎ መንግስቲ ኤርትራ ከምኡ ግብረ መልሲ ክህብ ንኢትዮጵያ ክንብትና ኢና ኢትዮጵያ ነቲ ስርዓት ክንኣልዮ ኢና ገለመለ ናበለ ብርቱዕ ቃላት ገይሩ ንኢትዮጵያ ሙሉእ ከላዓዕል ዝኽእል ስምዒቱ ክትንክፍ ዝኽእል ዘረባ ክዛረብ ይደልዮ ኣሎ ነቲ መንግስቲ ድማ ፈሊጥዎ ሸፈፍ ኢልዎ ልክዕ ኣብታ ትሕሞ ኣብቲ ሕጋዊ ኩነታት ነቲ ዓለም ለኻዊ ጥሕሰት ኣብ ኣጥራይ ዝሃርሞ ዘሎ ደጋጊሞም ድማ ኣብኣ ዝሃርምዎ ዘለው ስለዚ ናይ ክልቲኡ ወገናት ፖለቲካዊ ኣካይዳ ይፈየሉ ሓና ቤክስ ናተይ ፅንዒ ኢለ ከረየኩም እየ ምክንያቱ ሓደ ጫፍ ጥራይ ሒዝና ክንዛረብ ኣይደልን እየ እቲ ንሪኦ ዘለና ኣብይ ኣሕመድ ብስፍሕ ዝበለ መልክዕ ንሱ ጥራይ ዘይኮነ እውን ብሙሎም ኣብዚ ሕጂ ኣቐድማ ኣቢለ እንታይ ከረየኩም ዘነ እዚኦም ትሪእዎም ዘለኹም ኣብ ሕብሪ ናይ ሽሮ ዝመስል ገይሮም ዘለዉ ብሙሎም እዚኦም ሃገራት እዚኣቶም ኣብ ኣፍሪካ ጥራይ ዝብለኩም ዘለኹ ላንድ ሎክድ ኣፍ ደገ ባሕሪ ዘይብለን ሃገራት እየን ካብዘን ኩለን ሃገራት ብጀካ ኢትዮጵያ ድራማ ትገብር ሃገር የላን ስለዚ ኩሉ እቲ ዝገብርዎ ዘለው ኣብ ድራማ ዝተመርኮሰ እዩ እቲ ድራማ ናቶም ድማ ምናልባት ብባሕሪ ጥራይ ኢሎም ዝኸድዎ ዝነበሩ ነቲ ክገብርዎ ዝደልዩ ዘለው ክገብርዎ ድማ ይገብርዎን ርግፀኛታት ክንከውን ኣይክእልን ኢና መንግስቲ ኤርትራ ዝወስዶ ዘሎ ምርጫታት ግን ንኩሉ እንተታት ድልውነት ንምህላው ፅቡቅ እዩ ስለዚ ብስነ መጎት ደረጃ ብፖለቲካ ደረጃ ብጎስጓስ ደረጃ ኢትዮጵያ ስርዓት ኣብይ ኣሕመድ ማለት እዩ ኩናት ኣዊጅሎ እዩ እቲ ኩናት ኣዊጅዎ እዩ
أبايتاي كجبر زي كعلمبر دقاقي منو جيريو حجي نتي وتحضراو سقوم تكوزوز زلي زلو ويون زحاسبو زلو مقوان سلازابينبر بعفوني نقرنالو ኢትዮጵያ እንዳትወጣ እንዳትገባ የሚያደርግ ጠላት ኢትዮጵያ አላት። ይሄ ጠላት እንደ ድሮ በራሱ መምጣት ትቶ ባንዳ እየፈለገ እያደራጀ እያስታጠቀ ሚዲያ እየሰጠ ገንዘብ እያከፋፈለ የውስጥ ድክመቶችን የውስጥ ድህነቶችን የውስጥ ልዩነቶችን እንደ ነዳጅ እየተጠቀመ አገራችንን ለማዳከም እየሰራ ነው። እናንተ ዛሬ ተመረቃችሁ መኮንኖች ይህንን ባንዳ እየላከ ያለውን ታሪካዊ ጠላት ጋር በመዋጋት በመታገል በማሸነፍ አገራችሁን እንድታሻግሩ የተመለመላችሁ የተመረጣችሁ የሰለጠናችሁ كمتري وزلهم أتي أتوكرناتهم نبي كم زمسل كابت قصقصناتو كنردو خلنا كتابنا ما يتخلني خاجن تايز بالزلو سلاينا تقندي تاكتيكس تكمل زلو بجنزبو بلوجستيك ناتو بميديا ناتو أبد خامن تاتنا يدس أوتلنا زلو دخامن تاتنا دما أوش نازلو فللي أوش نازلو زي مردا أوش نازلو قريتات نوعو ندادي بمهاب بستفل علينا باندا ويونا شفاتو صراحة قرن زخونو سبات بمالن بفاينانس بمقبارن يوزا بالا عنا زلو سلازي صحاتكم تمتحضرات تمرقو زلهم نازي علامات تغنزيبكم ناتي اوشت عد زلو صلاقي نمسعار كتقوايز بلوم زلو سلازي اتا اجنداناتو بقدامنت نتا اوشت إثيوبيا زلو حيلي نخسعر بوت هدراو عقمي أقدمو دسرع زلو يدمسل أقدمي يزبلكم حدا كابتي جي انتاي كقبري للخم زلو بعلوم إثيوبياوين زبلو زلو يو and أبز حلفوان كلتا سلست ريبورت نعوز مسل هيبنا سلزنبرنا كون النوتو دمساسل نغريزي في المسرات ዝግጅት እየተደረገ ነው ያለው። ዝግጅቱ የትኛው የፋኖ አመራር የት ቦታ ነው ያለው የሚለው ነው እየተለቀመ እየተጠና ያለው። ከህወሓት አንፃር ጀነራሎቹ የት ይውላሉ የት ያድራሉ የት ምናምን ይላሉ። በቃ እሱ ነው ክትትል እየተደረገ ያለው ጥናት እየተደረገ ያለው። ባይዘው የደህንነት መዋቅር የምትለው ምናምን የምትለው በሙሉ እዛ ላይ ነው እየሰራ ያለው። ሶ ኢፌክቲቭ የሆነ አመራሮች ላይ ያነጣጠረ ከዚህ በፊት አልሞከሩም አይደለም፣ ሞክረዋል በተደጋጋሚ። አሁን ግን በመደበኛ ጦርነት ወታደር አዝምቶ 2 ዓመት ያልተሳካለትን በአንድ ወር በሁለት እንደማያሳካ ያውቃል። ወደ ኤርትራ ከመሄዱ በፊት ደግሞ ትግራይ ላይ አንድ ዙር ውጊያ አማራው ጋም ውጊያ መደረግ አለበት የሚለው ዳኛቸው አሰፋ እኮ ዶክተር ዳኛቸው ይሄንን እኮ ሲመክሩ የነበረው ትግራይ ላይ ከ200 ሺህ በላይ ሰራዊት አስቀምጠው ወደ ኤርትራ መሄድ ፋይዳ የለውም። ያ ማለት ምን ማለት ነው? መጀመሪያ ትግራይ ላይ ተዋጋ ነው እያሉ ያሉት። እጂ እዚ ዘረባዚን ድሕሪ ንግንዘበለና ነነዊ ሓብዚ ቻነል ርካተሎ ብዙሕ ግዜ ተዘራረብናሉ ነገር እዩ ካብ ዝተፈላለዩ ፖለቲካውያን ተንተንትን ክኢላታትን ናይቲ ከባቢ ብፍላይ ካብ ኢትዮጵያ ንዝመፁ ድማ ዝብልዎን ዝሓስብዎን ዝግምትዎን ዝነበሩ ነገር እዩ ናቲንግ ሃንደበት ዝበቆለ ኣይኮነን። ስለዚ ኣብይ ኣብ ዝሓለፈ ኣብ ከባቢ ብፍላይ ኣብ መቐለ ከምኡውን ኣብ ካልእ ክልላት ናይ ትግራይ ናይ ድሮናት ምንቅስቃስ ይረአ ከም ዘሎ እዚ ድማ ንህዝቢ ይርብሽ ከም ዘሎ እዩ ዝንገር ዘሎ። ተመሳሳሊ ድማ በአምሓራ ይግበር ከም ዘሎ እንት ዕላማ ድማ ፅፁይ ዝኾነ ሓበሬታታት ንምእካብ እቶም ሓለፍቲ ናይ ፋኖ ሓለፍቲ ናይ ህወሓት ወታደራውያን ሓለፍቲ ከምኡውን ኣገደስቲ ዝበለዎም ሰባት ምንቅስቃሳት ናቶም ኣብ ምእካብ እዮም ዘለዉ። ትስልያ ናቱ እንታይ ይስርሑ ብድሮናት ዝሰርሑ ዘሎ ድሓን ንሱ ንግደፎ ኣብይ ኣሕመድ ኣካይዳ ናቱ ፅቡቅ ጌርካ ክትፈልጦ ይትኽእልኒ ኢኻ ማለት ናይ 1,000 ኪሎ ሜትር ኣብ ደገ ናይ መሬት ዶብ ዘሎ ብባሕሪ ክዋጋ ይኽእል እዩ ዝብሉና ዘለው። ኣብ ቃላይ ተሰልጢኑ ሓይሊ ባሕሪ ናብ ኤርትራ ገፁ ክሰድድ ይኽእል እዩ ዝብሉና ዘለው። መዓት ህውተታት ስለ ዘሎ በቲ ቃላቶም ንወሰዶ ድሓን ክኸውን ዝኽእል ድዩ ኣይክእልን ዘይኮነስ በቲ ቃላቶም። ሕጂ እዚኣቶም እንታይ እዮም ዝብሉ ዘለው? ኣብይ ኣሕመድ ኣብዚ ሕጂ በፂሕዎ ዘሎ መደምደምታ እንድሕር ናብ ኤርትራ ኩናት ክገብር ምዃኑ ይደልሎ ሓሲቡሎ ንዑ ክገብር እንድሕር ኮይኑ ግን ኣቐዲሙ ኣብ ኢትዮጵያ ዘሎ ኩናት ክስዕሮ ክኽእል ኣሎ። እዚ ድማ ኣብ ፋኖ ዘሎ ሓይሊ ንፋኖ ከዳኽሞ ክስዕሮ ክፍትን ኣለዎ፣ ንሸነአ ከዳኽም ክኽእል ኣሎ። ዝያዳ ድማ ኣብ ትግራይ ዘሎ ሓይሊ ክሃርም ክኽእል ኣሎ፣ ከዳኽም ክኽእል ኣሎ። ነዚኣቶም ከም ዘለዎ ገዲፍካ ንኤርትራ ገፅካ መጥቃዕቲ ክትገብር ምፍታን ነፍሲ ቅትለታዊ ስጉምቲ እዩ። ምክንያቱ ተጠዊ መፂኡ ንዓኻ ወጊኡ ከኣልየካ ምዃኑ ፍሉጥ ስለዝኾነ እዮም ዝብሉ ዘለዉ። እዚ ከዓ ከም ርዱእ ጌርና ንወስዶ ዝነበርና ኢና። ብዙሕ ግዜ ድማ
እትውግእ ኣብ ጽምዶሲ ንኩናት ስዒርዎ እዩ ዝበሃል ካብዚ ዝብገስ ተደጋጋሚ ሰማዕናዮ ጽምዶ ዝተገበረ ንትግራይ ዓውደ ኩናት ንምግባር ኣቢ ዳርጋ ንኽልተ ዓመት ተረባሪቡ ስለዚ ነቲ ትግራይ ነቲ ህወሓት ጠቕላላ ደምሲሱ ነቶም ኣብ ውሽጡ ዘለዉ ድማ ብገንዘብ ገዚኡ ነቶም ገለ እንታይ ክገብር እዩ ነቲ ትግራይ ዝበሃል ኣብ ጎኑ ገይሩ ንትግራይ መንጠር ባይታ ናይ ኩናት ብምግባር ነቲ ናይ ትግራይ ሓይልን ተስዒርካ ድማ ናብ ኤርትራ ዘይውድእ ድራማታት ክትገብር ኩናት ንክትገብር ግንባራት ንክትከፍት ዝቐለለ ኢሉ እዩ ዝግምግም ነይሩ ስለዚ ነዚ ንምግባር ድማ ሕጂ ድሮናት ኣምፂእ ኣለኹ ዝበሃል ዘሎ የኣይ ሕጂ ዘይነበረ ወይ እውን ኣብይ ኣሕመድ ቅድሚ 2 ዓመት ድዩ ዋላ ገለ ክዛረብ ከሎ ፓርላማ ዘለና ድሮናትን ገለን ካልእ ነገር እዩ ገለ ናብለ ይፍክር ነይሩ ስለዚ ን2 ዓመት ኣብ ፋኖ ድሮናት ተጠቂሙ ሃሪሙ ተኸሲሱ እዩ ዝገበሮ ዘምፅኦ ለውጢ የለን እቶም መራሕቲ ሽዑ ብቐሊሉ ክቕተሉ ዝኽእሉ ነይሮም እንተኮይኖም ሎሚ ገቢሎም እዩ ክንምንታይ ሰራዊት ኣብ ዙርዮም ኣሎ ክንምንታይ ተመክሮ ወሲዶም ኣሎ ክንምንታይ ወታደር ናይ ኣብ ዝነበረ ኣብ ጎኖም ተሰሊፉ ኣሎ ስለዚ ዝብሎ ዘሎ ናይ መወዳእታ ደረጃ ናይ ዓቕሊ ፅበት ናይ መወዳእታ ደረጃ ቅድሚ ምጥፋእካ ክግበር ዝኽእል ውጥን እዩ ዝበሃል ዘሎ ምክንያቱ ወሪድዎ ዘሎ ፀገም ብኩሉ ወገን እውን ክንሪኦ ንኽእል ኢና እዚ ብወታደራዊ ስጉምቲ ክገብር እየ ኢሉ ዝጀሃረሉ ክኸውን ከሎ ብካልእ መንገዲ ድማ እንታይ ይግበር ኣሎ ወይ እንታይ ይበሃል ኣሎ ሕጂ እዚ ንሶም ዝብልዎ ዘለዉ ብክልተ መንገዲ ክንሪኦ ኢና ሓደ ከም ትሪእዎ ፀናሕኩም እስከዚያ ክንርኢ ናይ መንግስቲ ኤርትራ ቅድሚ መልሲ ወይ እውን ለውጢ ምርኣየ ሓንቲ እዛ ካርታ ሓደ ካብቶም ኣብ ኤርትራ ከይዶም ዝነበሩ ዝበልዎ እዩ እዚ ሓደ ምናልባት ትፈልጥዎ ትኾኑ ኢኹም ናብ ኤርትራ ከይዱ መዓልቲ ናፅነት ኤርትራ ተሳተፈ ምስ ኤርትራ ዝነበረ እዩ ኣብዚ እዋን እዚ ነዚ ካርታ ሓቀኛ ካርታ ናይ ኤርትራ ኢሎም ብብዝሒ ዝዝርዋ ዘለዉ እያ እዚኣ ብምቕፃል ናይ ካርታታት ኣብ ቀርኒ ኣፍሪቃ ዝርአ ዘሎ ብፍላይ ካበይ ዝምንጩ ዘሎ እዚ ካርታታት እዚ ኣይ ዶንት ኖው ብብዝሒ ኢና ንሪኦ ዘለና እዚ ስለዚ እዚ ንሪኦ ዘለና ኩሉ እዚ ሓበሬታ እዚ ድማ ዋላቲ ወገን ናይ ኤርትራ እውን ኣይሓምቕን እዩ ዘሎ እቲ ቀደም ዝነበረ ካርታታት ኤርትራ ዝበሃል ኣበይ ገፁ ክኸይድ ከም ዝኽእል ዘርኢ እውን የውፅኡ ኣለዎ እዮም ግን እንታይ ይግበር ኣሎ ኣብቲ ሚድያ ንምክትታል ዝኣክል እየ ዘምፃልኩም ዘለኹ ኩሉ እዚ ዓይነት ሰፊሕ ዝኾነ ፕሮፓጋንዳን ጎስጓስን ኣንፃር ኤርትራ ኣብ ዝካየደሉ ዘሎ መድረክ ኢና እምበኣር ኤርትራ ኣገዳሲ መልሲ ትህብ ዘላ መልሲ ናይ ኤርትራ ድማ እንታይ ይመስል ረኣዩ መጀመርያ መልሲ ናይ ኤርትራ ቤን እዩ ዝጅምር ዘሎ እንድሕሪ ኢልና መንግስቲ ኤርትራ ኣብዚ እዋን እዚ 4 ብንጡፍ ደረጃ ዝፅሕፉ ብውሕድ እየ ዝብለኩም ቀጥታ ኣፍ ናይ መንግስቲ ኤርትራ እንተደይበል ናይ መንግስቲ ኤርትራ ቅርበት ዘለዎም ሰባት እዮም ዝፅሕፉ ዘለዉ ኣምባሳደራት ናይ ኤርትራ ቅድሚ ሕጂ ዘይገብርዎ ዝነበሩ ብዝበለፀ መንገዲ ኣብቲ ሶሻል ሚድያ ኣክቲቪቲ ናቶም ኣም ሃፒ ሓደ ካብቲ ኣብዚ ቻነል ብብዝሒ ተዛረብናዮ ድሮ ዝበልናዮ ተሰሚዑ ክንብል ኣይንኽእል ኢና ግን ተሰሚዑ ድዩ ኣይተሰምዐን ድዩ ኣብ ባይታ ክንሪኦ ተጀሚርና ኩሉ ግዜ ኢና ንሕጎስ ስለዚ ኣምባሳደር ሶፊያ ብኩሉ መንገዲ ትፅሕፍ ኣላ ካልኦት ኣምባሳደራት ኣምባሳደር ቢንያም በርሄ ኣብ ኢትዮጵያ ዝገበሮ ኣክቲቪቲ ኣብ ሶሻል ሚድያ ሸር ይገብሮ ቀደም እውን ይገብር ነይሩ ካብ ናብኡ ኣምባሳደር በየነ ርእሶም ተመሳሳሊ ይገብር ኣሎ ሲራክ ባህልቢ ኣብ ዝሓለፈ እዋን ዳርጋ ብፅዑቕ መንገዲ ይፅሕፍ ኣሎ ያሬድ ተስፋይ ብጀብካቲ ሚኒስትር ሓበሬታ ሃገረ ኤርትራ ዝገብሮ ዘሎ ማለት እዩ ሕጂ ናይ ኣቶ የማነ ገብረ መስቀል ኦፍኮርስ እቲ ፎሬን ፖሊሲ ናይ ኤርትራ እዩ ስለዚ ንሱ ከም ሓደ ቀንዲ መበገሲ ናይቲ ኩነታት ጌርና ክንሪኦ ንኽእል ስለዚ እቲ ዕብዳን ፅላሌ ናይ ወይ እውን ናይ ዕብዳን ክንብሎ ንኽእል ኢና ናይ ብልፅግና ዝገብሮ ዘሎ to manufacture non-existent regional crisis ዘየለ ፀገም ብወገን ኤርትራ ፀገም ዝበሃል ናብ ቀርኒ ኣፍሪቃ ዝመፅእ የለን ኤርትራ ዝኾነ ፀገም ትፍጥር የላ ፀገማት ኣብ ቀርኒ ኣፍሪቃ ንዝተፈጠሩ ክትእግድ እያ ትፍትን ዘላ ብወገን ኢትዮጵያ ግን ኤርትራ ናይ ቀርኒ ኣፍሪቃ ፀገም ተተጓሃር ከም ዘላ እዩ ዝግበር ዘሎ ቀርኒ ኣፍሪቃ ይቃፀል ኣሎ ንዑ በጃኹም ገለ ግበሩ ዝብል ዘሎ ቀዳማይ ምንጭ ናይቲ ዘቃፅል ዘሎ ኢትዮጵያ ድማ ብከምዚያ እያ ኣነ ሓንቲ ካብቲ ኣመና ተቆጣዓኒ ሃገር ብኸም እዩ ልክዕ እታ ምስላ ናይ ኣቦታትና ጭጉራፍ ባዕላ ሃሪማ ትእው ዝብልዎ ሓደ ብሓደ ኣብ ፖለቲካ ናይ 4 ኪሎ ኢና ንሪኦ እዚ እዚ ከዓ ካብቲ ንነዊሕ ዓመታት ኤርትራ ነቲ ሚድያ ትገድፈሎም ስለ ዝነበረት ካብኡ ዝተወለፉ ወይ ክንብል ንኽእል ቀደም ከዓ እቲ ሜይንስትሪም ሚድያ ንዓታቶም ጥራይ ስለ ዝጠቅም ዝነበረ ኤርትራ ትህሰ ነይራ ሎሚ ግን ከምኡ የለን እቲ ሊበራላይዜሽን ኦፍ ሚድያ ማለት ሰባት ብኩሉ መንገዲ በብዓቕሞም ክዋስእሉ ዝኽእሉ ዕድል ስለተፈጠረ ኢትዮጵያ በይና ክትምሕቶ ትኽእል ነገር የለን ስለዚ crisis in the pursuit of toxic and illicit sovereign access to the sea is perhaps at its ኣብ ክንደይ ደረጃ
العلامة دما نايف دقة بحر صبت كم زقات أمام ترى نمثال زتقوموا لتاكتيك بقلتي انتايو لولاونت ناي هاجر حيسكا ناي كالا هاجر أفتق بحري كتقبض إلكا تقبر زلي. This is the barrage of daily disinformation provocation whose hallmarks are جي اتي حسوتن قوسقواسن شفتن زتقوموا لزلو انتايو revision and distortion of Eritrea's history. تاريخنا إيرترا لما كنا نصاب بزغا ريفرندم تخكلاي نبرندو ناس نت إيرترا كقاطم كله إثيوبيا تخكلاو مقالي نبرات عسب ناتنا ينيرو زي لنجارات نات تقام كا نتي ميديا حسوت مقبار. willful intent to tamper with ني علم لخاوي حقي كنت أمازز مفتان يقداس علم لخاوي حقي زدق فكان يرتزغون تخكلني أكتبابا كايداناتو زفلت نقريو سلازي إيرترا انتاي بالنيراني إيرترا إكزاكتل بخمس من قدي أنا أبي تبوك يراكت حموما تخل نابل كيت زارم نيرا سلامتاي إيرترا حق اللوا علم لخاوي حقي قلنا له سلازي كوينات ناتو مس علم لخاوي حقي إيرترا دما بحق يرا تكاكت هارمون تجميرا زقبري يلن أبزز حلفا معالتات راي تاريخهم ملسسينهم للو نا إيرترا مدقعتي ملسسينهم للو حق أنا مزراب كنقرأك معنا بزق ساعات ميديا سلازتف ملسسينهم للو سلامتا إيرترا حق اللوا علم لخاوي حقي أبقنا له سلازين إحنا دما نتي منستر عبريتانا إيرترا زبلوزلو rewriting and twisting Eritrea's history intentionally messing with important international laws including respect for old colonial borders making wild threats and aggressive noises. This shows that the leaders have the wrong focus trying to create a regional problem to avoid dealing with their own problems. لذي كل تجزء قط فترة دلو دراما دما في دمان غنميت زبلوي بريزنت سياس مالتي أنا نزاناي أطيا معنا قبر مسكل نوحت ساعات سلز قبرت يخمات تلويهم كيتكم الرأيوة شير قبروا نتاي لكابا نتاور قطو سيدة ري ناتي حساب جيرت عيفة Eritrea's calm versus Abyss manufactured crisis. إيرترا بوجن أبن ناتو كادرتاتن زدفع زلو أبن وصي إيرترا سراوي تنقصاصلا كتورنا دللا قال ملخ دبرنا دللا نزبل زلو نا إيرترا رجع زبالة أكايدا يقداس زعجن ريازلنا بحكي أبتات حمام بمهرام صبوق يرميم كأنه وجميرام زلو نا إيرترا تعقس دما دخمت كم زي كوني يرلو زنتايو نحادي بوليتيكاو بسلب زلو organization عقمتاتو زفلت دما زتقوم منقديو I think መንግስቲ ኤርትራውን ጽቡቕ ዝኾነ ተመክሮ ስለ ዝወሰደ ዝኾነ ናይ ጌጋ ናይ ቃላት ጌጋ ክፍጽመሉ ይደሊ የለን ስለዚ very measured calculated ዝኾነ መልሲ ዝብ ዘሎ Eritrea once again demonstrates restraint and political maturity in the face of ሓደ Abiy Ahmed's reckless warmongering, continuous violation of Eritrea's sovereignty, revisionist attempts to distort history and tamper with international. ስለዚ እንታይ ይብላ ኣሎ ኤርትራ ናይ በሓቂ ብብቅዓት ተነፅሮ ዘላ ነገር ወይ እውን ተረጋግጾ ዘላ ነገር እንተሎ ፖለቲካዊ ብስለትን ዕቱብነትን ኢና ንርኢ ዘለና በንጻሩ አብይ አሕመድ እንታይ ዝገብር ዘሎ ቀቢፀ ተስፋ አካይዳ ይኸይድ ከም ዘሎ ሓደገኛ መንገዲ ናይ ኩናትን ዕንደራን ይወስድ ከም ዘሎ ልኡላውነት ናይ ኤርትራ ንክደፍር ይማታእ ከም ዘሎ ከምኡ ድማ ታሪክ ናይ ኤርትራ ዓለም ለኻዊ ሕጊ ንምጥሓስ ይጓየ ከም ዘሎ the facts behind Abiy's obsession حق دما خنوص علنا أبن تايز دلزلو distorting Eritrea's history to fuel false narrative تاريخنا إيرترا أمزيسكا ناي حسوت أجنداتات نمفتار كالاي نتي ساكروسانت ويون قدوس بحال ناي colonial boundaries مجزأتاو دوبات مبقسنا يتكلو مبقسنا United Nations كم دما ناي متكلات ناي United Nations ويون ناي حبرة أفريقيا زخونو نعتاتهم كتحس يزدل زلو نعلم لخاوي حقي كتحس يزدل زلو لذي نعوش شلل بمبال كالي شقر فترة كم دما اسكليتينج نتزلو ساقما زلو ناي قرن أفريقيا السودان زلو دي سوماليا دلو نعو حويسو لألو كلو قدامي من جنايتي زي رقونا نسو سلو زغوني نعو سبين كقبرو يزدل زلو نعو كناوص يزدل زلو وايت ماترز زي سلامتاي أقدا سنتالو نعلم بما سلامتاي كنقر نمرت علينا The Horn of Africa does not need another cycle of chaos and avoidable conflict. Africa زلوات أجمعتهم كيناتن أجرجرن أخوليو نسيت طبعا نقبل كتعرض له توسع حدش كينات نمجبر نخي جبر عبس عرق جبر يجبع نيرترا رجع زبالة ملسي انتايزر ينازله حيلي أقدم نقد 100 أقدم كاميرا أي كاميرا ما حلف نتوا كايدا سلزي إيرترا
أبي أحمد انتهي يدل خمزلو من انتهي تعرف خمزلو تبغى يرم فريق أمله كم لما أبي solution is dangerous a smoke screen for Ethiopia's deep internal crisis زغا أبي وش تعود أقوم كفتة سلزيك عليه مسير ترى تعيزو diversion كقبرنا تتأقومو ناي على ناي كالو تجارات أجمع قاتي مهم زلوا غيرك شيء تزفتن so Eritrea's patience must not be mistaken for weakness لذي ملختي نعلم UN نحورة أفريقيا انتاينا نبلزلنا ኤርትራ ስቕ ትብሎ ዘላ ትዕግስ ተርእዮ ዘላ ካብ ፍሪ ዝተበገሰ ዘይኮነ ካብ ንቅሓትን ካብ ምስትውዓልን ዝተበገሰ እዩ እዚ ከዓ ኣብ ታሪክ ተመርኪስና ክንሪኦ ከለና if Abiy launches war Eritrea will defend itself decisively ብዝኾነ ይኹን calculations ኣብ ኩናት ተበጊሱ ኤርትራ ነፍሳ ንኽትከላኸል ዓቕሚ ኣለዋ ሓደ ካልኣይ the world will then cry foul and rush to sanction Eritrea as it has done unjustly before ስለዚ ኩናት ምስ ጀመረ ኤርትራ ነፍሳ ክትከላኸል ጥራይ ዘይኮነት ንዓቢ ክድርዑማ ካልእ ስጉምቱን ክትወስድ ስለ ትኽእል ተቀዳዲሞም ኤርትራ ከምዚ ጌራ እገዳዱ ዕፅዋዶ ገለዶ ክበሃል ምዃኑ ስለ ዝፈልጡ ኤርትራ ቃል በቃል ነዛ ነገር እዚኣ ፈሊጦማ ስለ ዘለው ካብ ሕጂ ዝኾነ ይኹን ንሕማቕ ነገር ከይብልዎም ወይ ንካኽስሶም ዘይክእል ነገር ካብ ሕጂዮም ዝቕርቡ ዘለው ስለዚ ዓቢ ንኩናት ይደሊ ከም ዘሎ ሳቶም ኩናት ዝበሃል ከም ዘይደልዩን ሰላምን ርግኣትን ይመርፁ ከም ዘሎ ፅቡቅ ጌሮም ይነግሩ ኣለዉ ግን ብድሕሪ መጋረጃ ዝኣክል ምድላውን ነቲ ኩነታት ፅቡቅ ጌሮም ኣፅኒዖሞ ከም ዘለው ዘረዲ እዩ እዚ ከዓ ቅድሚ ሕጂ ኩሉ ግዜ ዘጋጠመ እዩ ወያነ ናብ ኤርትራ ምስ ተኮሰ ኤርትራ መሰል ከም ዘለዋ ይፍለጥ ነይሩ እዩ ተመሊሶም ግን ኤርትራ ምክሳስን ምዕፃውን ወይ ምእጋድን ኣይገደፍዎን now is the time to stop Abiy's reckless madness before it destabilizes the entire region ስለዚ እቲ ኩነታት ንጹር ስለ ዝኾነ ኤርትራ እንታይ ትብል ዘላ ተቀዳዲምኩም ነዚ ኩነታት ተጠዋብልዎ ምክንያቱ ወላው ነቲ ኩናት ነፍስና ንምክልኻል ክንስዕረው ንኽእል ተኾና ኣይንደልዮና ዘለና ካብ ሕጂ ተጠዋብልዎ እያ ትብል ዘላ patience is not an absence of strength but the mastery of restraint ስለዚ ኤርትራ ትዕግስቲ ትገብር ዘላ ዓቕሚ ስለ ዝወሓደ ወይ እውን ዓቕሚ ስለ ዘይብላ ዘይኮነት ዓቕማ ብኸመይ ክትጥቀመሉ ትኽእል ኩሉ ጌና ግን ዓቕማ ከይተጠቐመት ነቲ ዘለዋ ዓቕሙን ክትጥቀመሉ ስለ ዘይደሊ ዘላ እቲ ኩናት ጠጠው ክብለሉ ዝኽእል መንገዲ እያ ትፈጥር ዘላ እቲ ኩናት ዕንደራ ጠጠው ተይሉ ኣቢ ብዘይ ኩናት ናይ ኤርትራ እውን ክወድቕ ከም ዝኽእል ይፈልጡ እዮም very good calculation እዮም ሒዞም ዘለው ኣቢ ብውሽጣዊ ፀገሙ ንምውዳቑ ዘይተርፍ ምዃኑ ተገንዚቦም ስለ ዘለው ኣዋድቑና ወይ እውን ኣቃፅሉና ተሓወሱ ምሳና ኣብ ትግራይና እዩ ዝብለና ዘሎ ንዓ የቐኒየልና ኪትረሓቐልና እዮም ዝብልዎ ዘሎ those who manufacture false crisis often end up consumed by the fire they ignite ናይ ሓሶት ሓዊ እናበሉ ብሓዊ ዝፃወቱ ፅባሕ ንጎ በቲ ናይ ሓሶት ኢሎም ዘበግስዎ ዘሎ ሓዊ ክቃፀሉ ምዃኖም ድማ ምግንዛብ የድሊ እናበልኩ ገይረ ኣለኹ ቀፂሉ ካልኦትን ብዙሓት ነዛ ፅሕፍቲ እዚኣ ሸር ገይሮም ኣሎ ኣምባሳደር ብየነ ርእሶም እንታይ ኢልዎም ኣሎ ፀማም ሓደ ደርፉ ሰማዒ ከይረኸበ ወጭጭ ክሳብ ሞቱ ይብለና ኣሎ ስለዚ ናይ 4 ኪሎ ኤሊት ወይ እውን እቶም ልሂቃን ናቶም ፀማም ሓደ ደርፊ እዮም ሰማዒ ከይረኸቡ ድማ እናወጨጩ እዮም ዝሞቱ ዘለዎ ብምባል ትርር ዝበለ መልሲ እዩ ዝቦም ዘሎ ስለዚ እንታይ ማለት እዩ ኣምባሳደራት ናይ ኤርትራ እውን እንትኾነ ነቲ ኩነታት ተኸታቲሎም ፅቡቅ ገይሮም ይምልስሉ ኣለዉ ሓደ ብሓደ ነቲ ኩሉ ክንሪኦ ምፈተና ካልእ እውን ነራ ናይ let me give you ናይ ኣቶ ሲራክ ባህልቢ እውን ነይሩ ሲራክ እውን ነዊሕ ፅሑፍ ፅሒፍ ነይሩ ብዛዕባ ኢትዮጵያ ሓላፊቱ ብሓደ ክንሪኦ ስለዚ ብኩናት ፀወታ ክሳዕ ክንደይ ሓደገኛ ምዃኑ ቅድሚ ሕጂ ኣብ ኩናት ናይ ባፅእ በቲ ሓዊ ዝተለብለቡ መኺሮሞም ነይሮም ስለዚ ኩናት መላገፅን መፃወትን ከም ዘይኮነ ፅቡቅ ገይሮም ይነግርዎምን ከረድእዎምን ይፍትኑ ኣለዉ ዝርዳእ ሓይሊ እንተሎ ማለት እዩ ካብ ሕጂ እዞም ፕሮፓጋንዳ ዝገብሩ ዘለዉ እቲ ሓዊ እቲ ረስኒ ክሃርሞም ኣይኮነን ንሶም ኣብ ገዛውቶም ኮፍ ኢሎም ኣለዉ እቲ ኩናት ተጀሚሩ ኤርትራ ብንኣሽቱ ብውሑድ ዓቕሚ ብውሑድ ወታደራዊ ብውሑድ ሰራዊት ውሑድ ታንክታት ከምኡ ድማ ብጀላቡ ንኣሽቱ ጀላቡ ገይሮም ልዕሊ 15,000 ሰራዊት ናይ ኣቢ ናይ መንግስቱ ሃይለማርያም ክሳብ ዓንቀሮ ዝዓጠቐ ናይ መወዳእታ ካብዚ ንዓወት ወይ ሞት እናበለ ዝፍክር ዝነበረ ካብ ንዓመታት ዝዓረደሉ ድፋዕ ምስ ሓይሊ ኣየሩ ምስ ዓበይቲ መራኸቢ ኩናቱ ምስ ሳተላይታቱ ምስ ኩሉ ረዳቱ ስዒሮም ዝተዓወቱ እዮም ኣሚን ታሪክ ንፁር እዩ ኣብዚ ጉዳይ እዚ ብሓዊ ኣይትፃወቱ እናበለ መጠንቀቕታ ይህብ ኣሎ ሲራክ ባህልቢ እውን እንትኾነ ናይ ብሓቂ ብዝበለፀ መንገዲ ብተደጋጋሚ ነዚ ኩነታት ይፅዕፈሉ ከም ዘለዎን ስለዚ መንግስቲ ኤርትራ ነቲ ኩነታት ዝግብኦ ሲሪየስነስ ሂብዎ ከም ዘሎ ይርኢ ኣለኹ ብዙሓት ኣብዚ ቻነል እንታይ ይብሉኒ ነዚ ኩናት እዚ ፕሬዚደንት ኢሳያስ ቅሶን ኢሉናይ ኩናት የለን ኣወል ኢሉናይ ይብሉ ኣለዉ ያ ትኽክል እዩ ግን ኩናት የለን ክበሃል ከሎ ኣብዪ ኣሕመድ ብፕሬዚደንት ኢሳያስ ዝበሎ ጥራይ ዝውዳእ ከም ዘይኮነ
እቲ ዲፕሎማስያዊ ምንቅስቃስ ናይ ኤርትራ ጽቡቅ ጌሩ የነፅረልና ኣሎ ስለዚ ነዚ ኩነታት እዚ ንኣቢ ናይ ሓሶት ድራማ ይፈጥር ከም ዘሎ ከነቃልዖ ክንጽሕፎ ዝከኣለና ክንገብር ኣገዳሲ እዩ ብዙሓት ኤርትራውያን ድማ ብዝሕጉስ መንገዲ የማንን ፀጋምን ይፅሕፍሉ ኣለዉ እንተቐፂልና ድማ እንታይ ንርኢ ኣለና ኣብዚ እውን ቅንያት ዩኤን ስለ ዝኾነ ከም ንሪኦ ዘለና ኣብዚ let's show you this picture መጀመርያ እዚ ትሪእዎ ዘለኹም ቲም ኤርትራ ብሚኒስትሪ ጉዳያት ወፃኢ ሃገር ኤርትራ ኣቶ ዑስማን ሳልሕን ናይ ኣምባሳደር ሶፊያ ተስፋማርያምን ቲም ናይቲ ናይ ዲፕሎማሲ ናይ ኤርትራ ኣብ ዩኤን ማለት እዩ ከምዚ ትሪእዎም ዘለኹም ስራሕ ጀሚሮም ኣለው እዚ ድማ ቅንያት ናይ ዓመታዊ ኮንፈረንስ ናይ ዩናይትድ ኔሽንስ ኣብ ኒውዮርክ ይካየድ ስለ ዘሎ ትክክለኛ ግዜ ድማ ኣቢ ንኩናትን ንዕግርግርን ኣብ ድራማ ክፈጥረሉ ዝፅዕረሉ ዘሎ እዋንን መድረኽን ምስ ዝግብኦም ዲፕሎማሲ ንክገብሩ ምክንያቱ ኤርትራ ኩሉ ግዜ ጥንቁቅ ዝኾነ ዲፕሎማሲ ስለ ዘለዋ ናብቲ ሓደ ሃገር ከይከደት ኣብ በዓል ኒውዮርክ ከላ ንዘድልዮም ኣካላት ረኺቦም ዘድሊ ስምዕታ ክቡ ዘድሊ መጠንቀቕታ ክቡ ዘድሊ ሓበሬታ ክቡ ዘድሊ ምምይያጥ ክግበር ከም ዝኾነ ርዱእ ጌርና ንወስዶ ድሮ ቀዳማይ ርክብናቶም ዲፕሎማሲ ናይ ግሪክ ዲፕሎማት ተረኺቦም ከም ዘለዉ ንርኢ ኣለና ግሪክ ኢልካ ጣልያን ኢልካ ፈረንሳይ ኩላቶም እዚኦም ሃገራት እዚኣቶም ምስ ኤርትራ ርክብ ይደልዩ ኣለዉ ምክንያቱ ቀይሕ ባሕሪ ንሂወቶምን ንቁጠቦምን ቀዳማይን ኣገዳስን ነገር እዩ ንግዲ ናይ ቀይሕ ባሕሪ ንየመን ምስ ሕቲ ክዘራረቡ ስለዘይክሉ ምስ ኤርትራ እዮም ክዘራረቡ ዝኽእሉ ስለዚ ኤርትራ ነፍሲ ወከፍ ኤሮጳዊ ሃገር ምስ ኤርትራ ርክብ ክገብር ኤርትራ ድማ ኣብ ጎኖም ክትከውን ነቲ ዘሎ ርግኣት ናይ ቀይሕ ባሕሪ ብዝለዓለ ዕፅፊ ንክትሰርሕ እዮም ዘልይዋ ዘለዉ ስለዚ ምናልባት ናይ ግሪክ ተሪና everybody is trying to do the same ኩሉ እዩ ዝፅዕር ዘሎ ምስ ኤርትራ ፅቡቅ ዝኾነ ዲፕሎማሲ ንክገብር ንኤርትራ ስለዝሓልዩ ደይኮኑ ንቁጠብኦምን ንንግድናቶምን ኣገዳሲ ስለ ዝኾነ ካልኣይቲ እታ ስእሊ ንሪኣ ዘለና ድማ if you look into that ብጀካ ኣምባሳደር ዑስማን ሳልሕ ኩላቶም ብፍላይተን ኣሲስታንትስ ወይ እውን እተን ጁኒየር ስታፍ ናይቲ ኤምባሲናትና ንኣሽቱ መንእሰያት እየን ስለዚ እዚ መብዛሕትኡ ግዜ ንኢትዮጵያ መርዲ እዩ እንታይ ይብል ነይሩ ፕሬዚደንት ኢሳያስ ምስ ምማቱ ክንርኢና ድሕሪ ፀወታ ክንገለግል እዚ ንነዊሕ ዓመታት ዝኸደ ፕሮፓጋንዳ ስለ ዝኾነ ዝበዝሐ ኤርትራ ኣብዚ እዋን እዚ ድማ ስሙዝ ዝኾነ ትራንዚሽን ክህልወና ኢና ንደሊ ሓደ ዝኾነ ይኹን ሓጎስጎስ ዘይብሉ ምስግጋር ከጋጥም እዩ ምክንያቱ ሕጊ ናይ ተፈጥሮውን ስለ ዝኾነ እዚ ክኸውን ከሎ ግን መጀመርያ ከምዚ ኮይኖም ክንሪኦም ከለና ዝኾነ ኤርትራዊ ኮንፊደንስ ናቱ ናዕብየ እዩ ዝኸይድ I'm telling you this ኣነ ከመይ ኤርትራዊ ነዚአን ክርኢ ከለኹ ሞራለይ ሓፍ እዩ ዝብል ናይ ብሓቂ እየ ዝብለኩም and we want to see more of this እዛ ስእሊ ንበይና ቫይራል እያ ኦልሬዲ ብዙሓት ኤርትራውያን እውን ተገንዚቦማ ብብዝሒ ሸር ይገብርዋ ኣለዉ ስለዚ ነቲ ነዞም መንእሰያት ጥራይ ክንርኢ ከለና ናይ ብሓቂ ተስፋ ንገብር ምክንያቱ ዋላ እኳ ማዕረትዮም ናይ ገድሊ ጀነሬሽን ክኾኑ ይክእሉን እዮም ዝብል ኣተሓሳስባ እንተሎ ማዕረቲ ናይ ሰውራዊ ወለዶ ክኾኑ ይክእሉን እዮም ምክንያቱ እቲ ናይ ሰውራዊ ወለዶ ፍልይ ዝበለ እዩ ዝብል ኣሎ ኣይኣግሪ እቲ ኣብ መፃፃእ ናይቲ ሰውራ ፍልይ ዝበለ ተመክሮ ዘለዎም እዮም እቲ ዝመፅእ ዘሎ ወለዶ ግን ንፍተዎ ንፅላዮ ንቀበሎ ኣይንቀበሎ ንሱ እቲ ቀኒ ንዓና መሰጋገርናትና ክኸውን ዝኽእል እዩ ካብዚ ከይወፃእና ከለና ሓንቲ ክውስኸልኩም እየ ድሕሪኡ ኣብቲ ናይ ዓለም ክንሰግር ምንታት ግን ምስቲ ዲፕሎማሲ ክንዛረብ ከለና ሓንቲ ካብቶም ኩሉ ግዜ ኣብዚ ቻነል ደጋጊመን ህዝብና እውን ክዛረባ ዝደሊ ብዛዕባ እንታይ ኣታ specific ID. So then I go to the Singapore ክትሆኑ ይሁም ስለዝብሉና ድማ okay ከመም ክንሆን ተኮይና let me go see ታይ ከም ዘለዎም ክንሪኦም ኢለይ we're talking about Valley, right? So kidna imagine na small country እንዲዮም ዝብሉና the whole of Singapore is just a little bit bigger than Dahlak Island nahla. Okay, Absalom Hazwa. It's the size of Dahlak Island. But Kandai population alloa 6 million. 6 million people after Hanti Island so much.
So, ካብ ሃንቲ ኮርነር ናይታ አይላንድ ናብቲ ሓደ ክወስዱና እቲ ሃንቲ ሚኒስትሪ ኣብዚያ takes 45 minutes ብሙሉእ እታ ሲንጋፖር ክትረኽባ 45 minutes ምልእታታ ኣዲ ትሪኣ ኢኻ So, okay, እንታይ ኣለዎም እዚኦም ሰባት one very efficient almost super efficient ዝኾነ management ናይታ ኣዲ ኣለዎም I know it's good, but I like order. I like some schedule. But this was beyond schedule, beyond order. It was too good. Now I'm a human being. You know, rocket is whole, robot is whole. I'll be happy. But I'm a human being. So in Bajamaria Ma'ati, I was like, okay, there's got to be more. There's got to be more. I have to find something. Come Singapore, Tony Lom, Kundizi, Zabacho, Nasi. And I said, one of the Hagar. A few days later, Kalot Potatati Ustuna. Walati Nai Higi. Imagine Dahlak Mishilakum. Imagine Dahlak Island having 6,000 lawyers. So every ministry, Hakoyu Burhanti ambassador, come to Layo, Buzuk Nagar, he's got 1,000 lawyers at the foreign ministry behind him. Zuhona topics, Zuhona issues, Zuhona Nagartamatsa, he's got ready-made stuff in his background. سمعوا ذلكم أمباسادور صوفيا تسفماريميا a brilliant diplomat أنت كابتن أنا بحكي اللوانا زبلا دبلوماتيا تمكرنا سنغافورة زغدتها تقلت لنا زلا اسكنت هذا ربانا تاب حنت نقلت راي كانت تكر نالبات نساء زي تقصتو أبزنتايلو 6 مليون حزب اللوا حزب إيرترا بمولو عبد هلاك أمد خليتو لكم زلا يجي this message حزب إيرترا بمولو كبسا قولا زوبا غاش باركا زوبا سميناو دبوباو دوغل خيبلكا بمولو حزب إيرترا عبد هلاك كتقمطو تغليغا I mean this is so powerful حنسب مصنعو زي خنريا is just a little bit bigger Kab Dahlak Island Lahna. انتهيت لنا لا زيادة ربازيا مجمريا ذكرتنا إيرترا مرايوة نخريه ليم تيازيا دحلاك زبحال رايوة بتي دارقاتي دسيتات بزحري خا دحلاك رايوة كاب دحلاك نشتيا تعبتا سنغافور يحتب لكم زلا كارتانا إيرترا بمنصر ناي دحلاك متواخل لهم تتري لهم إيرترا سي تكالك بريت إيرتراس كن منتاي كنديك زي ناي دحلاك هو نخل تبلوه I don't know أنا كريو خلوه I don't know, maybe the geographical area NATO I calculated قبل كنا لوجن I pretty much had إسراق زيه ولا I don't know ولا 100 زيه ممكن تكون تغلي معناته أبتكاب زولا زلوت راي كندوس لزغون انتهي نقبلكم إلى إيرترا أزي عباي حجر كنسا أب حنقول نفس حتى إيرتراويا إيرترا نشتي حجر كوينات تسمع عمو بمريت مسحوخ بأسد اللي سبال لنا بعين حق بعين معبالن ترينا يجن نبملو هز بإيرترا أبدا هلا ترى قميت كايو ذهبت مع هجر كتجبر خم تخلت راي كتجمت لكم سلزي أب حنقولنا زلوا تصبت أب حنقولنا زلوا ينشنايو أب حنقولنا زلوا ناي مريت شغل بجا كبر سنة رجنا خنوص ويا أمباسادور صوفيا تنقرنا زلا I really want to emphasize نزيا دقيقة كزارة بلا إيرترا زلا على potential نايكو طبعا هرقيدا حزب إيرترا بمولو أكبر بده هلا تراي كقمة صغل ويوم بتانا present سياسة زربان ملس نفسه كفي إيرتراوي أبقولا أب جماعة بحري أب كبساتات أبقولا كل ويز دلك بالكله أبدا هلا تراي نفسه كفي إيرتراوي أبارتما كل ويز خلين تسرح كايو لذي إيرترا is a very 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 big country نعنا إيرتراويان مغنياتو نحنا ولا اسك 6 مليون بلونا 6 مليون سنغافورة بعدهم كانوا بروخلو تابوتات يتغلب تخينا نحنا كنديك ندول لنا مالتي سلازي إيرتراوي بزح صقاي زلكا أصبيب كاي تحسب سفيه عدخا
ኣይኮነን ንሕና ኤርትራውያን ብዙሓት ካልኦት መፂኦም ናብ ተዓዲ ሰሪሖም ክምዕብልሉ ዝኽእሉ ዓዲ ዘለና ነዚያ ጥራይ ኣብ ርእስና ሒዝና ክንከይድ ደላነ ደጋጊመ ድማ ነዚያ ኣብ ርእስና ንክትሓድር ክፅዕርየ ንኣምባሳደር ሶፊያ ተስፋ ማርያም ድማ እናመስገንኩ now let's proceed to ብደረጃ ዓለም ዘሎ ኩነታት ድማ ንርአ Emmanuel Macron at the United Nations General Assembly this afternoon. He is expected to formally recognize a Palestinian state. And it comes just a day after the United Kingdom, Australia, Canada, and Portugal all came out in favor of Palestinian independence. Also, this كم نريد زلنا بوليتيكا ناي معكلة مبرق بزقال تفهم كغير نرلنا A number of countries have formally recognized a Palestinian state. At the UN General Assembly meeting in New York, France announced it was following in the steps of the UK, Canada and Australia, with President Macron calling the move an essential step towards peace. Israel has accused those recognizing Palestine of rewarding terrorism. Our diplomatic correspondent James Landale has the latest from New York. انتهينا نرزلنا ناي بحكي أدنا غي مدرخ ناي علمنا إنا نرزلنا نتنياهو نمجمريا صفعيت كاب كالوت على تيلو زقمتهم زي كونه كافتوتين قربتين نعاي كرودو نخليهم نعاي كتحو نخليهم لا خلو دما بلا غير تحت تقوصاص اليوم اللغو أبيد يوم كابنا تيدلي كوس يكل يوم قمتا يكون كنز نقرأكم زلو بأفوز بلايو ጽቡቅ ዝኾነ ቁፅፅር ከም ዘለውን ፖለቲካ ይጀሃር ነይሩ ቤንያሚን ነተንያሁ ስለዚ ሕጂ ንሪኦ ዘለና መራሕቲ ናይ ኤውሮፓ ኣብ ዝሓለፈ ዩኬ ካናዳ ኣውስትሬልያ ኢሎም ነይሮም ካልኦት ከባቢ 140 ኣብዚ እዋን እዚ ልዕሊ 150 ሃገራት ናይ ዓለም ንፈለስጢን ከም ሃገር ሬኮግናይዝ ገይሮም እዮም ኣብዚ ሕጂ ድማ መን ይውሰኻላ ብልዕሊኦም ኢና ንብል ዘለና ፈረንሳ ዝበሃል ሃገር እዞም ሰለስተ ተደምሮ ሕጂ ፈረንሳ ጎኑ ድማ እታ መን ይኻትላ ፖርቹጋል ኣትያላ ተበሳኺ ናይ ጣልያን ፕራይም ሚኒስተር ድማ ዓብ ሽግር ገጢሙ ኣሎ ምክንያቱ ካብኡ ክትሃድም ትፍትን ስለ ዘላ እቲ ኩነታት ግን እቲ ህዝቢ ገጅፍ ዝኾነ ተቃውሞ ዝገብረላ ዘሎ እንታይ ኢና ንርኢ ዘለና ኣብዚ መድረክ እዚ እንድሕር ኢልና ሃገራት ኤውሮፓ ነተንያሁ ክፃወሩ ኣብ ዘይክእሉ ደረጃ እዞም መራሕቲ ንሪኦም ዘለና ኢማኑዌል ማክሮን ይኹን ካልኦት ዝገብርዎ ዘለው እስኪ ምናልባት ካብቲ ዘረባናቱ ንእሽተይ ክንሰምዕ Recognizing Palestinian statehood for the first time. Nous devons tout faire pour préserver la possibilité même. We must do everything within our power to preserve the very possibility of a two-state solution. Israel and Palestine living side by side in peace and security. En paix et en sécurité. Je déclare. This is why I declare that today France recognizes the state of Palestine. እጂ እዚ ንሪኦ ዘለና ፍራንስ ንፈለስጢን ከም ሃገር ሬኮግናይዝ ኣፍልጦ ክትባ ከላ ዓብ ትርጉም እዩ ዘለዎ ፈረንሳ ማለት ካብተን ኣብ ኤውሮጳ ኣለዋ ዝበሃል ሃገራት ሓንቲ እያ ዩኬን ፈረንሳ እንተኮይኑ ድማ ፖለቲካሊ እቲ ዝሓየለ ብሎክ ማለት እዩ ናው እዚ ኮይኑ ዋላ እታ ፕሬዚደንት ናይቲ ኮሚሽን ዝበለቶ እውን ንዳግመ ህንፀት ናይ ንፈለስጢን ሬኮግናይዝ ኣፍልጦ መሃብ ጥራይ ዘይኮነስ ኪኑ ክንቅፅል ከም ዘለና ንዳግመ ህንፃ ናይ ቀዛ እውን ክንሓስብ ከም ዘለና ምክንያቱ እስራኤል ከም ሃገር ህዝቢ እስራኤል ድማ ከም ህዝቢ ብሰላም ክነብር ተኮይኑ ሰላማዊት ሃገር ኣብ ጎኖም ፈለስጢን ትበሃል ሃገር ምስ ትህሉ ቱ ስቴት ሶሉሽን ትበሃል እስራኤል ድማ እሺ ኢላ ዝፈረመትሉ ንሱ ክትግበር ክኽእል ኣለዎ ኣብ ዝብል እቲ ናራቲቭ ዞም መራሕቲ እዚኣቶም ብብሎም ናይ ሕጂ ኣብ መወዳእታ ናይ ፈለስጢንን ናይ ህዝቢ ጋዛን ድንጋፀ ወይ እውን ስቃይ ተረዲዎም ኣይኮኑን ከም ዝገብሩ ዘለዉ ሌትስ ቢ ክሊር ኦን ዲስ እዚ ዝገብርዎ ዘለዉ እቲ ፖለቲካ ስለ ዝተቐየረ እዩ ሕጂ ጠጠው ከብልዎ ይክእሉን እዮም ህዝቢ ኣንፃሮም ተንስዩ ጆርጅያ ሜሎኒ ምዝዮም ተሓዊሳ ኣፍልጦ ወይ እውን ኣፍልጦ ንፈለስጢን ንኸይትህብ ስለ ዝሃደመት ኣብ ጣልያን ገጅፍ ዝኾነ ናዕቢ ወይ እውን ሰላማዊ ሰልፊ ዝካየድ ዘሎ እዚ ኸ እዩ ጆርጅያ ሜሎኒ ምስ ትራምፕ ዘለዋ ርክብ ምስ ቤዝ ናይ ምስ እስራኤል ዘለዋ ርክብ ምስቶም ራይት ዊንግ ፖለቲከኛታት ዘለዋ ርክብ ኣብ ግምት ኢኻ ንዶናልድ ትራምፕ ዘቆጥዕ ነገር ክትገብር ኣይደልን እያ ስለዚ ዋጋ ድማ ብፖለቲካዊ ደረጃ ኣብ ጣልያን ተኸፍለሉላ ማለት እዩ ንክንደይ ግዜ ክትቅፅል እያ ወይ ውንሲ ኣብ ጣልያን ዝለዓለ ፀቕጢ ዝግበር ዘሎ ቅድሚ እዚኦም ኩሎም ድማ ስፔን እያ ሓሊፋ ነይራ ስፔን ኣፍልጦ ዝሃበት እያ ኖርዌይን ስፔን ኣየርላንድን ኣቐዲሞም ኣፍልጦ ሂቦም ነቲ ኩነታት ነዚኦም ሕጂ ዝኣትዉ ዘለዉ ዝያዳ ፀቕጢ ዝገበሩሎም ንሶም እዮም ነይሮም ስለዚ ሎሚ እዚኦም ስለ ዝመፁ ብፍሉይ ከነድቆም ኣይኮናን ዝያዳ ስፔን ኣብዚ ጉዳይ እዚ ቅድመ ግንባር ኮይኑ ፕራይም ሚኒስተር ናይ ስፔን ብሓቂ ኣብዚ ጉዳይ እዚ ዓብዪ ኣስተዋፅኦ ዝገበረ ኣብ የማናይ ክፋል ናይ ታሪክ on the right side of history ይብልዎ ኣለዉ ኣብኡ ኣብቲ ትክክለኛ ገፅ ናይ ታሪክ ዝቕመጡ ዘለዉ እዮም ዋላ እኳ ኣመና ድሒሮም ናይ 21 ክፍለ ዘበን ባርባራዊ ስቃይ ንክፍፀም ብካሜራ ዝተሰነየ
ዝቕፅል ዘሎ ድማ እስራኤል ድማ መሊሳ ክትቅፅሎ ኣብ ትሓስበሉ ዘላ ኩነታት ዝካየድ ዘሎ እዩ ኩሉ ዝንሪኦ ዘለና ድማ እንታይ ዝፈጥረልና ዘሎ መሲልኩም እቲ ኣካይዳ ናይ ዓለም እስራኤል ነዚ ምዕራባዊ ዓለም ናይ ብሓቂ እንታይ ዓይነት ሞራላዊ ኮምፓስ ከም ዘለዎ ከም ዝኽሻሕ ስለ ዝገበረቶ ኣብዚ እዋን እዚ ሕብኡን ስለ ዝኾነ ኣብ መወዳእታ ዝገብርዎ ዘሎ ተበግሶ ንድሕሪ ሕጂ እንታይ ዓይነት ኣካይዳ ንክኸዱ እንታይ ዓይነት መትከላት እንታይ ዓይነት መርገፂ ክኽተሉ ከም ዘለዎም ሓደ ህያው ኣብነት እዩ ዝኾኖም ዘሎ ከም ኤርትራዊ ኮንካ ነዚ ክትሪኦ ከለካ ቃንዛ ናይ ፈለስጢማውያን ዝያዳ ንዓና ርዳእና ምክንያቱ ተዛሪዮም ዝሃረምዎን ዝጨፍጨፍዎን ከጥፍዎ ዝሃቀሉን ሃገር እንተሎ ኤርትራ ሓደ ስለ ዝኾነ ስለዚ ንሕና ከም ኤርትራዊ ኮንካ ናይ ብሓቂ ብኤርትራውነትካ ኩሩዕ ኤርትራዊ እንድሕሪ ኮንካ ቃንዛ ናይ ህዝቢ ፈለስጢን ክስማዓካ እዩ ዝግባእ ጨቋን እስራኤል ትገብሮም ዘላ ክትድግፍ ኣይግባእካን እዩ እስራኤል ኣብ ትሕቲ መርሕነት ናይ ነተንያሁ ትገብሮ ዘላ ብቃዛ ብዝኾነ ይኹን መለክዒ ክትድግፎን ክትተባብዖን ኣብ ጎኒ ደው ክትብልና ኣይትኽእልን የግዳስ እቶም ንእስራኤል ንድግፍ ኣለና ዝብሉ ዘለው በይዝ ናይ ዶናልድ ትራምፕ ንኣብነት ምናልባት እቲ ጉዶም እናወፀ ይኸይድ ስለ ዘሎ ሓንቲ እስከብዚያ ከስማዓኩም እየ and you will be very very shocked ለንቀነ ኣብ ኣሜሪካ ዘጋጠመ እዩ about a grieving widow, so if you're easily offended, just scroll away because this is going to be a hard watch for you. Because Charlie Kirk's funeral was an event where the president of the US was speaking, so it was pre-planned. Everybody knew what everybody was going to say. This was a joint activity for both of those people. And so on the one hand, you have Erica, Charlie Kirk's wife, saying this. On the cross, our Savior said, Father, forgive them, for they not know what they do. That man, that young man, I forgive him. زاتري وازلهم بعد بيتو نتي بزحزن من قدي بأزيو زحزن من قدي زتقتله تشارلي كيرك بحال هذا عبي ميديا بيرسوناليتي بعد بيتو يا نخبرو تبعيلو أبسط جبر ميموريال ناتو استزاربته يو هذا نسب أبزلون زي بلون كتفردي بالكان عبت بعتي زحتت بزي قدس من يقتاليو انتاي قتاليو أبزي تفلته تتحيز زلو سب نسقهم زقتلو يزك سابع جي تفليت زلو بزح تيوريس بزح نقرات بدحر مقر جاز الربع لقن كم تيقو مدهننا قلتنا يسوس كريستوس نتوم عم مسكال سقالو يلوم زقتلو هزبي نلعال تميتو قويت هاي زقبرو زلو هاي فلطوني أمو هاي تحزر لهم زبالة حدقات زقبر لهم محرات زقبر لهم إلسا بزون محرات جير للخو وياقبل دالا حجي هذا كريستيان بفلاي حيال أمانينا كريستنا يزبل كريستنا نزي سبخ كريستوس نزي تسبخ أنا مفداينا أملاق يزبل لذي كم حدا أمباسادر ناي كريستوس ويوناي لوخ ناي كريستوس كهون زدلن دحر قوين سب إذا بعد بيت زقبرته بزي زخونه يكون فردك فردا زخل كاله سبيو بخال ببزع نغرات يوم تجاربو زلو صعدا سلو زخونه تي محرد جرات له عرب انت زخو نيرو صليم تزخو نيرو تجبرده I don't know كن اتليست محرد جرالا اتزغرم زلو ناتا محرد مقبار زي اتاك عندي بدل زوردا محرد تجبرالا رياض صعبه تزغرم كوين زلو اسمع وسك which is Christian forgiveness. We're the good guys. We're the compassionate ones. And that gets a standing ovation because that speaks to the core values of what MAGA and Republicans claim to stand for. Christian forgiveness. We're the compassionate ones, unlike the hateful left. Meanwhile, on that same exact stage, you have Trump literally saying this. He did not hate his opponents. He wanted the best for them. That's where I disagreed with Charlie. I hate my opponent. And I don't want the best for them. I'm sorry. I am sorry, Erica. But now Erica can talk to me and the whole group, and maybe they can convince me that that's not right, but I can't stand my opponent. Charlie's angry. Look at that. He's angry at me now. انتهي زبل زلو زخا نهاجر ملو مريحي زلو اب حماق غزي نتهاجر بحاده كتححزا محرت كوج نتهاجر حدنتا نكتحيل كسعر زغبو مراحي انتهي زبل زلو إريكا بعلت بيتو نشارلي نت حماق زغبره حدقت كغبرو الغلا انا نصلاتي كدمسسو يزدلي كراش كغبرو يزدل مبر محرت كغبر ايدلني ام سوري مساخي اي رداداني ابزي زبل زلو ናይ ሓንቲ ሃገር መራሒነ ዝብለኩም ዘሎ እቲ ቀንዲ ሓደጋ ዝወረደ በዓል ቤታ ደቃ ዘኽቲሞም ዘለው ንሳ ምሕረት ክትብድል እውነት እናሃለዋ እሱ
كم مرعي حجر نسلة اتهزبي نحن عدو مليس خيك قاتل political violence تخيك كتن بحرات كوجه قبو well this is welcome to Donald Trump كم زبالي يلن ناي أملاخ لوخ كم زخونة دماي أكتس قبر زيج كريستوس نزي قدوس يزبلو خلو تجملو مزي بقى بروخيو قال ملي ناي أملاخ لوخ يزبلو والو دونالد ترامب أنا دونالد ترامب فتوية مغنياتو انت وحده حق أنيا مسلي أمريكا بوليتيكا ناتا خمزيو أمريكا هاجر قدوساني لتصعب سبع الله أنا دريا بسؤال أنت قبر كمان فلو أبيجنا تيكم فريند وخينو لا أيردانني يقرمي أمريكا نخندي هاجرات هي وتوم سيق أزال هاجريا لورد جيسس كرايست قالوا قبلوا خلوا وجن لك كم زين نعملا كنا منتاي مشكلتنا بوليتيكا خمس قبروها أمريكا نتصوري لا بنا ده إيرترا من سيرترا أملا خايبلني أنا am really ولا قا قلوا هاي ما نوتومن أمنتومن نتوم راح تزي فلتم تكون كنت صبوا بوليتيكا تقبر زين بركة بهاي ما نوت كشفنا يتفتل زيناي فريساويان أنا أبرك إلا خلاله بحاله يعني نكتة مثل اللي كانت كريستوس نمشكت أي تتكملوا نتهاي معناتك مسلمنا نتقون كريستنا أبوليتيكا أنت اللي خاحم نجار كتجبر تقدر دلوا بزو نجارات الله سلزي بأملاخ غيرك نتي حتى هتك حد قال يتفتت لا تداي أملاخ بداي خلاص ترى عزل الله سرح راسع أنت قينو صبغ أنت قينو جبره أملاخ أسجع كاجن نسب كتر دناجر اللي يتفتت بزحت كم الدناجر سلوا تكملوا دونالد ترامب حركة بتوم بزو جزء بوجيرو زي شكل سبي جن أبتح قداس مدرك كما تقول لكن محرز بهلا يقدسه قال يقدسه مالتي زي كم حد أمريكا كم يدرجة ودي قال لا أمريكا تسقم زي تسقم ناتا مغنياتو بس لا زي بلا أبز رأيو كم حجر ينادين فل إذا نجار زي ما بتاريخ على عبتها تعمري تري وزن لهم زي تاريخ هاوي فتس عميو وزوم كل السلام زي بحاله زلوا من يوم كفلتكم إيه تري وزن لهم بتسقم زلوا ناي CIA حلاف زنبريو سلازي ناي أمريكا سلياو مربب CIA مالت حلافناتو زنبريو تام أكل زلو ناي علمنا ناي قبر الشبرة ما راح زنبريو لو مدما ناي سيريا بريزنت زلو نزام ما أكل زلو تناي CIA حلافي 10 مليون 10 مليون دي 10 مليون دولار FBI نا أمريكا نزي زقة لوي ونزر ركبنا 10 مليون كنبوينا يلوم كساب كنا عامت أفايلات ناتهم زنبريو أجندة ناتهم سرف قبر مسجمرة جن أب نيويورك أب UN مسمته أبزلا على أجندة أتوم نعوز هاد نوزن برو مسهم كفيلم كزارة بترايو زيا فيديو زيا فايرال كوين الله كند من تاي بوليتيكا أمريكا صوتها مقانون صوتها دما ربحنا أمريكا تقبر ده تقبرني سمعوا سكانيش. So this next one is about you personally. How are you holding up under all this pressure? Are you getting time to do some thinking? Are you getting enough sleep at night? Again, I've been there, and it is so very, very hard. And your many fans, and I am one of them, we do have worries. نايب حكي أنت زيا كذكركم إذا اللي دحر حجين حوارو سب كله نقيحو كتم تازلو مالتيو بوليتيكا مالت زي رداكا تقيننا بوليتيكا تمرتقطو ست كلا لك بوليتيكا خمزيو أنا ناتكا كيف زي بلولو ناي سياي حلافي نخندي عمتات ناي عالمنا زعبي حدا قنيا سبي نزي كن حزن دللنا أتحزونا بجاقبنا بلز هادنو زنبرا سب مالتيو بوليتيكا غير كله كم زي الكاب حدا أنا ناتكا كيف زي ليتي تبغى تدقس على كم يالله تبده تاتنا هيوت بوليتيكا كم يخير له هجر كم يخير له أجوها أبغى نخلله يزبل زلوا بوليتيكا خمسة صغير شعبية مس باقو مس هو حتى عريق وقال ما تبهيلو كم دراما كسر حزفتنا لا بوليتيكا كميو بوليتيكا دري فتيقة دري ترديكا تعال كم زي صغير بوليتيكا لومي سأل أي خازولو صباح أرك خاون خلي بوليتيكا كميو كم زي عينة التحساس باك حزي كلا بوليتيكا دم كسر هاي كله زي إذن ريو زلنا real time politics يو بعين مورالن كو أقول ملك تزارب كلها أمريكا politics ساكني رسعة مخانو زي غطري تمال سيطاني لهم من عالم يمين منيرا أوشتي دقائق جن أوشتي حدث معلتاتنا أوارحن دروس تغير تجيب كاب قبر شبرا نام مرحنا هاجر جيرومو كدان كير بعد لا قبر يلوم تجلا بيوتيوم تجي بعبي ونقوم كلنا ناتهم سراحين يريز بال سلزي it's a very very interesting time really what أبيوت زفت أمزلو أبي فت أمين عن رجالنا تمهار نمهارلو كابز عبت مرتي أبيوت كجات ما يكلني زيادة رايك ولا كون زلي نغطل
Europe, where German and Swedish fighter jets were scrambled on Sunday to intercept and monitor Russian surveillance aircraft operating unannounced over the Baltic Sea. 2 Swedish Gripen and 2 German Eurofighter jets were deployed into international airspace to track the Russian reconnaissance plane. The German Air Force reported that the Russian aircraft had switched off its transponders and ignored repeated calls to identify itself, raising safety concerns for civilian flights in the region. Now, ኣብዚ ድማ እንታይ ንርኢ ኣለና ኣሚን ኤውሮፓ ድማ ኣብ ነፍሱ ዝኻለ ናይ ድራማ ኩናት እዩ ተበፂሑ ዘሎ እዘን ነፈርቲ ናይ ራሽያ ኣብ ክልል ኣየር ናይዚኦም ኔቶን ኤውሮፓን ኣትዮም ተባሂሉ ናይ ስዊድን ነፈርቲ ናይ ጀርመን ነፈርቲ ከም ዝተንስኣ ንዓ ንምቁፅፃር ወይ ንዓ ንምህራም ዘይኮነ ክከታተልዋ ከም ዝፈተኑን እቲ ዘሎ ኩነታት ድማ ኣብቲ ዘሎ ወጥሪ ኣብ መንጎ ኤውሮፓን ኔቶን ካብ ግዜ ናብ ግዜ እናበርትዐ እናረሰነ እናኸፍአ ይኸይድ ኣሎ I really hope I ፍንጀር ንኸውን ክፍንጀር ኣይንደልና ዘለና ካልእ ፀገም ክመፅእ ዓለምና ይትደልን እያ ናይ ሰላም ቲፌዞ ዝኾና ድማ ሰላም ክዓቢና እንደሊ ከም ንሪኦ ዘለና ግን እቲ ኩነታት ካብ ግዜ ናብ ግዜ እዞም ሓይልታት እዚኣቶም ኣብዚ ሕጂ እንታይ ይብለና ኣሎ ኢትሊ ፊንላንድ ስዊድን ጀትስ እዚ ካብዘን ሃገራት እዚኣተን ተንስየን ናይ ስዊድን ናይ ጥልያን ናይ ፊንላንድ ጀታት ምስ ካልኦት ኮይነን ነዚ ናይ ራሻ ኩነታት ክከታተላን ግብረ መልሲ ክባን ኢና ንርኢ ዘለና ሓንቲ ጌጋ ሚስ ካልኩሌሽን ሓንቲ ጌጋ ፍፃሜ ነዚ ኩነታት እዚ ክትፍንጅሮ ከም ትኽእል ድማ ብዙሓት ኣፀቢቖም ዝፈርህዎ ዘለዉ ኩነታት እዩ ስለዚ እዚ ብከምዚ እንተቐፂሉ ኣብ ኤውሮፓ ዘይተደልየ ኩናት ዘይተደልየ እኳ ክንብሎ ንኽእል ኢና ነዊሕ እዋን እንተስፈትዮም እንተስ ከደናግሩና ኢሎም ከም ኩናት ሸንኮለል ከብልዎ ንርኢ ኣለና ሓደገኛ መድረኽ ግን ኣሎ እዩ ኣምላኽ ነዚ ዓለምና ሰላም የውርደላ ሰላሙ ይዘርግሓላ ጥራይና ክንብል ንኽእል ምክንያቱ this is becoming continuously dangerous ካብ ግዜ ናብ ግዜ እቲ ደረጃ ናይ danger ሓደጋ እናበርትዐ ይኸይድ ኣሎ ራሽያ ዝኾነ ይኹን ለውጢ ትገብር የላን እቲ ኔቶ ድማ ነቲ ኩነታት ንምርምሮ ኣለና ውሳነ ክንህብ ኢና እዩ ዝብል ዘሎ ብመንገዲ ምክልኻል ናይ ራሽያ ዝኾነ ይኹን ዝጠሓስናዮ ነገር የለን እቲ ድራማ ክገብሩ ነቲ ኩነታት ናብ ካልእ ከሰጋግርዎ ስለ ዝደለዩ ዝወስድዎ ዘለዎ ምርጫ ዳ እምበር ንሕና ዘፍረስናዮ ነገር የለን ዝብል ኩነታት እዩ ዘሎ in Bengaluru island area without permission and remained there for approximately 12 minutes. ካብዚ ቀፂልና ናብ ቁጠባ ክንሰግር what's going on of America economy Last 48 hours have been chaotic. Trump's visa announcement set off panic. The first signs were visible at airports. Take a look at this. Ladies and gentlemen, the captain speaking now due to the current circumstances. Obviously, they're unprecedented for us here at Emirates. We are aware that a number of passengers do not wish to travel with us, and that's perfectly fine. All we ask is that ከም ንሪኦ ዘለና ኣሜሪካ ሓድሽ ሕግታት ያላ እቲ ሕጊ ድማ ናይ እንታይ እዮም ዝብልዎ ዘለዉ H1B ቪዛ H1B ቪዛ ዝበሃል ድማ ኣብዚ ቴክኖሎጂ ዝሰርሑ ብፍላይ ብብዝሒ ካብ ህንዲ ዝመፁ ናይ ኣይቲን ናይ ቴክኖሎጂን ናይ ሳይንስን ክኢላታት ዝኣትውሉ ዝነበሩ ቪዛ ስለ ዝኾነ ዶናልድ ትራምፕ ኤግዜኪቲቭ ኦርደር ገይሩ ነቶም ብከምዚ መንገዲ ድመፁ ዝኾነ ሰብ ብከምዚ ኣገባብ ናብ ኣሜሪካ ክሰርሕ ክመፅእ እንተኮይኑ እታ ካምፓኒ $100,000 ንመንግስቲ ኣሜሪካ ክትከፍሎ ክትክእል ኣለዋ እዚ ማለት ድማ እዚ ሰብ እዚ ኣዝዩ ኣገዳሲ እዩ ነቲ ስራሕቲ ድማ ኣሜሪካዊ ክገብሮ ስለ ዘይክእል ነዚ ሰብ እዚ ከነምፆ ኢና ኢላ ከተረጋግፅ ክትክእል ኣለዋ ብምባል እቶም ካብዚ ሕጊ ዝወፃኢ ስራሕ ናቶም ኣሜሪካ ነይሩ ብዝኾነ ይኹን ስራሕ ናብ ካልእ ሃገር ገይሾም ዝነበሩ ናብ ኣሜሪካ ክምለሱ ከም ዘይክእሉን ሓደ ዓቢ ነውፃበ ኤርፖርታት ከም ዝተፈጥረን ንህንዲ ድማ መሊሱ ካብቲ ዝነበሮም ኩነታት ናብ ዝገደደ ናብ ዝበኣሰ ኩነታት ከይዱ ከም ዘሎ This is what Trump's move has done. It has disrupted lives and families, and it has rattled businesses. We'll start with the ones that are the worst hit. Broadly, 3 categories of people: students finishing their degrees in the US, workers who were directly recruited from India, and those who have petitions in US courts. These are workers who are not currently in the US, but they had filed petitions in courts for a visa. They're waiting to hear back. These 3 groups of people will face the biggest challenge going forward. Now, what about those who already have an H1B visa? Those who are already living in the US on this visa. For now, they are safe. At least that's what the White House said over the weekend. There is no change in their visa status. ብሓፈሻ ህንዳውያን ዓብይ ንህንዲ ዶናልድ ትራምፕ ብዙሕ እንዲኦም ንህንዲ ዶናልድ ትራምፕ ኡፍ ክብልዎ ይፍትኑ ነይሮም ከም ህንዲ ገይሩ ዝህረም ዘሎ ብዶናልድ ትራምፕ ድማ የለን እዚ ሕጂ ናይ H1B ቪዛ ካንስል ምግባር እውን ንህንዳውያን ከባቢ 70% ናይቶም ብከምዚ ቪዛ ዝኣትዉ ዝነበሩ ህንዳውያን እዮም ነይሮም ስለዚ ሓደ ዓቢ ፅፍዒት ይኮይንዎም ቁጠባ ናይ ህንዲ ኣብ ናይ ዲያስፖራ ኢንካም ብጣዕሚ ዝምርኮስ ስለዚ ብዙሓት ተምሃሮ ኣብ ዩኒቨርሲቲ ፅባሕ ንጎ ትምህርቲ ወዲኦም ናብዚ ክኸዱ ሕልሚ ዝነበሮም እዮም well their dreams have been crushed
and ኣብ ኣሜሪካ ኣሚንካ ትኸዶ መንገዲ ክሳዕ ክንደይ ከቢድ ክኸውን ከም ዝኽእል ስዒቡ ድማ ኤውሮጳ ከምኡ ክኸውን ዝኽእል እዩ ስለዚ it's a very very interesting time to live በዚ ንሪኦ ዘለና እቲ executive order ድማ ዳርጋ chaos ወይ እውን ሕንፍሽፍሽ ፈጢሩ ኣሎ ክንብል ንኽእል ኢና ኩሉ ሰብ ድማ ኣስተውዒሉ ክሪኦ ዘለዎ እዩ ንግዚኡ ንኤርትራውያን ክንድኡ ዝኣክል ፅልዋ ኣለዎ ክንብል ኣይንኽእል ኢና ኣብ ደገ መፂኻ ክሰርሕ ትሓስብ ዘለኻ ግን I think it's gone already እቲ መድረኽ ተሓሊፉ እዩ ኣብ ዓድኻ በስመ ኣሚልካ ኣካልእካ ድለምበር ድሕሪ ሕጂ ስደት ከምዚ በዓል ንሕና መፂና ዕድላት ናይ ወረቐትን ገለን ዝነበረና ኩሉ ይኮነ ናብ ኤውሮጳ ይኹን ኣሜሪካ forget this thing it's not going to happen again ኣመና ፅልኢ ናይ ስደተኛታት የጋጢሙ ዘሎ እቲ ተሰዲዱ ዘሎ ይጥረስ ዶ ይኾን ኣይከውንን እዩ ዘሎ እቲ ዲቤት እምበር ሓድሽ ሰብ ንኸምፁ ሸውሃት የብሎምን Run also. Yeah, listen, September's typically the worst month for the cryptocurrency businesses. Some of it has to do with tax selling. Some of it has to do with a big run-up that's taken place in the last couple of months, Andrew. But I think long-term, Skybird's still maintaining his $150,000 price target for Bitcoin by year-end. I think it's just a function of the way things get bought in the industry. So you'll see November into December, I think, being good buying periods, and still a tremendous amount of demand for the assets. What can you explain what's happening right now? Is there something? ብሓፈሻ እንታይ ዝብለኩም ዘሎ ሓደ ዓብዪ ፋይናንሻል ኣናሊስት እዩ ኣብ ክሪፕቶ ሴክተር ምናልባት ኣብ ወርሒ 9 ዝኾነ ይኹን ምንቅስቃስ ኣይተረኣየን ወለቕ ዘለቕ እዩ ዝብል ዘሎ ንቡር ተርእዮ ድማ እዩ እዚ ኣብ ወርሒ 11 ድማ እቲ ማርኬት ዝያዳ ንላዕሊ ስለ ዝኸይድ እቲ ቢትኮይን እውን ካልእ ኢንዱስትሪ ወላ እውን ስታክ ማርኬት ዝለዓለ ንላዕሊ ክኸደሉ ዝኽእል ተኽእሎ ከም ዘለዎን እቲ ኩነታት ድማ ኣብ ወርሒ 9 ብዙሕ ኣይረኣናን ትብሉ ዘለኹም ንቡር ተርእዮ እዩ ኣብ ፋይናንሻል ማርኬት ይብለኩም ኣሎ ነቶም ሳይ ተማሃርኩም ኣፕዴት ክብ ስለ ዘለኒ ነቶም ሓደሽ ድማ you're missing out እቲ ዕድል ኣስተውዒልኩም ተጠንቂቕኩም ተጠቐሙሉ ምሳና ክትመሃሩ ትደልዩ you're welcome በዓልኩም ክትገብርዎ ትኽእሉ ተኮይንኩም ድማ ኣምላኽ ይሓግዝና በልኩ ሕጂ ኣብቲ ናይ ዞባና ክመለስ እየ let's go ፊልድ ማርሻል ብርሃኑ ጁላ ከምዕራብ እዝ ጋር በቴሌኮንፈረንስ በነበራቸው ቆይታ ላይ እንዳስረዱት ሰሜን ምዕራብ እዝ በአገራዊ ለውጡ ማግስት የተመሰረተ በሰሜኑ ጦርነት ወቅት ራሱን እያደራጀና እያጠናከረ ተልእኮውን በብቃት እየፈጸመ የመጣ እዝ ነው ያሉት ፊልድ ማርሻል ብርሃኑ ጁላ አገር ለማሻገር ከባንዳ ጋር አንገት ለአንገት ተናንቆ የጀግንነት ታሪኩን በደማቁ የጻፈ እዝ ነው ሲሉም ተናግረዋል። ፊልድ ማርሻል ብርሃኑ ጁላ ሰሜን ምዕራብ እዝ በጎንደር በወልቃይት ጠገዴ በኤርትራና ሱዳን ድንበር አካባቢ ያለውን ውስብስብ ግዳጅም ለምንም ሳይበገር ተልእኮውን በጽናት የተወጣ ኣብቲ ሕመራ ዲቲ ምዕራብ ትግራይ ዝብልዎ ሰራዊት ናይ ኣቢ ናይ ብልጽግና ማለት እዩ ንኩናት ድልውነት ክህልዎ ከም ዘሎ ትእዛዝ ተዋሂብዎ ከም ዘሎ ይዝነገር ዘሎ ስለዚ ኣብ ምዕራብ ትግራይ ሰራዊት ናይ ኣቢ ሰራዊት ናይ ኢትዮጵያ ከም ዘሎ እሱ ድማ ከምቲ ቅድሚ ሕጂ ኣብ ኩናት ናይ ትግራይ ዝገበሮ ዓብዪ ሓይሊ ሕጂ እውን ንባንዳ ይኹን ንካልእ ሓይሊ ንምስዓር ድልውነት ኣብ ዝለዓለ ተጠንቀቕ ክኸውን ከም ዘሎ እዮም እቲ ኣዋጅ ወይ እውን ትእዛዝ ዝህቡ ዘለው ትማሊ ድማ ናይ ሴኔተርስ ናይ ኣሜሪካ እንታይ ይብሉ ነይሮም እቲ ኩነታት እዚ እኮ እዩ ኣተሓሒዝና ክንከስስ እውን ዘለና ዘብለና ሓደ ግዜ Turn briefly now to Ethiopia and Eritrea. I think we all know that Ethiopia stands at a pretty critical juncture as it grapples with the aftermath of the conflict in Tigray. And as we speak, we see, Eritrea, I think the leader there called up the troops, at least there are reports to that effect. I guess my question for each of you is, if you were in charge right now of U.S. policy, what practical steps would you take today to? እዚቲ ናይ ሰነት ፎሬን ሪሌሽንስ ሰብኮሚቲ ናይ ኣፍሪካ ኣብ ዝዛረበሉ ዝነበረ ብፍላይ ብጉዳይ ናይ ኤርትራን ኢትዮጵያን ኣብቲ ሰነት ፍሎር ዝተዘርበ እዩ እቲ ዘረባ ድማ ኮምፕሊትሊ ትዊስትድ ምናልባት ከነጋንኖ ከነተዓበየ እንደለና ግን ፖለቲካ ኣሜሪካ ብኸመይ ይኸይድ ድሕሪ ኸድካ እቲ ቻምበር ሲስተም ክልተ ኮንግረስን ሰነትን ዝብልዎ ዘረባ ኣት ፌስ ቫልዩ ከም ዘለዎ ክትወስድ ዘለካ ንዕቕካ ኣይጠቅምኒ ክትብሎ ኣይትኽእልኒ ኢኻ ምክንያቱ ፖለቲካ ናይ ኣሜሪካ ኣብ ትኽክል ግዜ በዚኦም እዩ ዝኸይድ ስለዚ ነዚኣቶም ናቶም ኣተሓሳስባ ናቶም መረዳእታ ንክቕይሩ ዝያዳ ፃዕሪ ከም ዘድልየና ምፍላጥ የድሊ ሓበሬታ ትኽክል ከም ዘይብሉ ሰብ ዝጅ ንርኢ ኣለና ኤርትራ ቅድሚ ዝተወሰነ ግዜ ዝተባህለ እዩ ኤርትራ ሰራዊታ ተንቀሳቐስ ከም ዘላን ብክልቲኡ ወገን ናይ ምንቅስቃስ ናይ ወታደራዊ ናብ ኩናት ክኸይድ ዝኽእል ኩነታት ከም ዘሎን ነቶም ኣማኸርቲ ኢሉ
ዝፀውዖም ክሕተቱ ከለዉ ዝብልዎ ድማ ስምዑ እዚኣ ተዛረባ ቅድሚ ሕጂ እውን ኣትሪረ ተዛሪበላ ነይራ ክንደግማ ግን ኣለና መዘኻኸሪ ነቲ ናትና ህዝቢ try to address the bubbling, really almost boiling situation with respect to Ethiopia and Eritrea. Why don't we start with you, Mr. Baservi? Yeah, thank you. I think there's a few key issues here. One is that the Eritreans are still inside of Ethiopian territory in Western Tigray. Exactly. እዚኣ ተዛረባ ደልያ ነይረ ከም ትሪእዎ ዘለኹም እዚ ከም ሓደ ኤክስፐርት ናይ ቀርኒ ኣፍሪካ ኮይኑ ዝኣተወ እዩ እንታይ ኢሉ ሓቶ ፀኒሑ ፖሊሲ ናይ ኣሜሪካ ኣብ ቀርኒ ኣፍሪካ ድያብ ካልእ ወስኑ እንተትበሃሉ ምዚ ሕጂ ኣብ መንጎ ኤርትራን ኢትዮጵያን ዘሎ እንታይ ምገበርኩም እስከ ስኻ ኣብ ቦታ ናትና ኮንካ እንታይ ውሳነ ሃብካ ምስ በሎ መጀመርያ እቲ ውሳነ ናቱ ኣብ ምንታይ መርገፂ ኣብ ምንታይ ኩንነት ተበጊሱ ክገብሮ ሰራዊት ናይ ኤርትራ ኣብ ውሽጢ ኢትዮጵያ ኣብ ምዕራብ ትግራይ ከም ዘሎ ይዝገልጽ ዘሎ ፊልድ ማርሻል ጁላ ድማ ሰራዊቱ ኣብ ምዕራብ ትግራይ ከም ዘሎን ንኩናት ክዳሎ ከም ዘለዎን ይዝነግር ዘሎ ስለዚ ሰራዊት ናይ ኤርትራ ናይ ኢትዮጵያን ብሓደ ድማዊ ዝስዕስዑ ዘሎ ኣብ ቡንዴን ብሓደ ሰርሑ ዘሎ ብሓደ ድም ሰርሑ ዘሎ ዋላ እንታይ ንማለትና እዩ again ኣብ ልዕሊ ኤርትራ ዝግበር ሸፈጥ መወዳእታ ስለ ዘይብሉ ሓደ ካብቲ ብዓቕምና ንሽተይ ተዓቕምና ግን ንህዝብና ደጋጊምና ሓበሬታ ክንቦ ክንክል ኣለና ዝብል እምነት ኣለና ኣብዚ ስለምንታይ እቲ ዘሎ ኩነታት ጽባሕ ንጎውን ገለ ነገር በዚ ፖለቲካ ሕማቅ ክገብሩ ከለዉ ብመሰረቱ ኣብዘ የለ ኩንነት ዝተመርኮሰ ምዃኑን ሰራዊት ናይ ኤርትራ ኣብ ምዕራብ ትግራይ ኣይነበረን ኣብቲ ካልእ ቦታታት ልኡላዊ መሬት ናይ ኤርትራ ብብይን ናይ ኮሚሽን ዶብ ዝተዋሃበ ኣብኡ ዝነበረ እውን እንተኾነ ንምንቲ መጎጎት ሕለፍ ኣንጭዋ ምንቲ ሰላም ናትና መሬት ምዃኑ ስለ ዘይተርፎ ንግዚኡ ንነገርን ሕማቅን ከይጥቀምሉ ከድና ኣለና ብምባል ብናይ ትግራይ ፖለቲከኛታት ድማ ብተደጋጋሚ ክረጋገፅ ርኢና ኢና ስለዚ እዚ ንሪኦ ዘለና ኩነታት ድማ ክሳዕ ክንደይ ኣንጻርና ሕማቅ ነገር ንምባል ስጉምቲ ከም ዝኽየድ ወላ እኳ ውዱእ ዝኾነ ጭብጥ እንተሎ in violation of the Pretoria Agreement, which is what ended the Tigray War, ostensibly. So there has to be a process for دحين زي نتوم زملكتهم زي نريو أنا سب دما كونغرسمان كريس فان هولن يزبال ناي ماريلاند سنتريو ديمقراط دما حركاتهم كان بسألاتنا يرترا مخانهم مجنزابي دلي نغطف قتلنا أبزي حنت ديبيت كنسمينا زا ديبيت زياسك سمعوا لي مهنياتو it's a very important one طيب ኤርትሪያ ታሪካዊ ጠላት አይደለም ነው የምትለው አሁን አንድ የውጭ መንግስት ኤርትሪያ ካደረገው በላይ ምን ሲያደርግ ነው ታሪካዊ ጠላት ሊባል የሚችለው ታሪካዊ ልደቱ ያለው ዝበሃል መዚ ኢንጂነር ይልቃል ዝበሃል እዮም ዝካትዑ ዘለው ኤርትራ ታሪካዊ ፀላኢናትና ኣይኮነን ኢኻ ትብል ኢሉ ይሓተሎ ሓደ ሃገር ድዩ ሓደ ሓይሊ ታሪካዊ ፀላኢ ክትብሎ እንታይ ረቋሒታት ከማላሎ ሃገር ኤርትራ መንግስቲ ኤርትራ ታሪካዊ ፀላኢ ናይ ኢትዮጵያ ኣይኮነን ክንብሎ ኸ በናይ መልክዕ ኢሉ ይሓተሎ ንስማዕዮ ንስማዕዮ ሞ ታሪካዊ ጠላት ማለት ሀገርን እስከሚጠፋ ድረስ በየትኛውም ሁኔታ የማይታረቅ ቅራኔ ያላቸው ለመጠፋፋት ሁልጊዜ ኢሚነንት የሆነ አደጋ ላይ ያሉ አቅም ቢያገኙ አንዱን የማጥፋት ነገር ሊኖራቸው የሚችል መሆን አለበት ታሪካዊ ጠላት ብዬ ለመስጠት ነገር ግን ሁለት ሀገሮች ጎረቤቱ ነው ከጎረቤቶቻችን ጋር በተለያየ ታሪክ በተለያየ ሁኔታ ተዋግተናል ከሶማሌ ጋር ተዋግተናል ኤርትራም ለመለየት ብሎ ተዋግተናል በራሱ ከተዋጉት ኃይላት ጋራ ጌታቸውና ደብረጽዮን ተገናኝተዋል ታሪካዊ ጠላት ከሆነ እንዴት ሊገናኙ ይችላል ኦ ማይ ጋድ እጂ እንታይ ዝብለ ዘሎ ኤርትራ ሓንቲ ጎረቤት ሃገር እያ ምስ ኤርትራ ተፈላለየ ግዜ ኩናት ኣጋጢምና ክኸውን ይኽእል እዩ ተዋጊና ኢና እውን ሓደ ታሪካዊ ፀላኢ ክትብሎ ግን ዘይፍታሕ ሽግር ዘለዎ ዕድል እንተረኺቡ ድማ ኩሉ ግዜ ክሓርመካ ከጥፋእካ ዝደሊ ሓደ ካባኻ ድማ ቀፃልነ ዘለዎ ብቐሊሉ ክፍታሕ ዘይክእል ፀገም ዘለዎ እዩ ማለት ኤርትራ ታሪካዊ ፀላኢ ከመይ ገይሩ ክብላ ይኽእል ከመይ ኢሉ ከምኡ ክብላ ይደፍር ኣሎ ሰብ እዚ ምክንያቱ እቲ ሎሚ ንኤርትራ ከም ፀላኢ እናበለ ዝፍክር ዘሎ ሓይሊ እኮ ትማሊ በአፉ ካብ ልሳኑ ዝበሎ ደጋጊምና ህዝብና ክምሮ ድሮ ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል መታረቃችን የግለሰቦች አለመሆኑን መታረቃችን የህዝቦች መሆኑን ከኤርትራ መንግስት በላይ የኤርትራ ህዝብ በተግባር አሳይቶናል እሱም በኋላ መጣበታለሁ ሶማሌ ስንሄድ
እኛ እኮ እናንተን አናምናችሁም። በክልል ከፋፍላችሁ የምታባሉን እናንተ ናችሁ። የእናንተ መንግስት ነው ይሄን የሚያደርገን። በጣም እንጠላችኋለን የሚል ሳይደብቁ ነገሩን። ሳውዝ ሱዳን ስንሄድ አሁን እኮ የምንባላበት ነገር በሙሉ የእናንተ ውጤት ነው። በኢጋድ ውስጥ ስዩም መስፍን የሚባል ሰው መድባችሁ አባልቶን አከፋ ከም ትብሎት ትሪዎ ዘለኹም ከምዚ ሎሚ ሓቀኛ ምስሉን ሕብሩን ከይገለጹ ከሎ ኣብይ ኣሕመድ ሓቂ ዝዛረበሉ ዝነበረ ግዜ እንታይ ይብል ኣሎ? ኤርትራ እንተዘይ ትነብር ኣብ ጎንና በዚ ኣጋጢሙና ዝነበረ ፈተና እንታይ ከም ንኸውን ክንገልጾ ይንኽእል ኢና። ኤርትራ ኣብ መንጎይን ኣብ መንጎ ፕሬዚደንት ኢሳያስን ብዘሎ ዝምድና ጥራይ ደይኮነ ኣብ መንጎ ህዝቢ ዝነበረ ፍቕሪ ኣብዚ ሕጂ ዘጋጠመና ፈተና ብኣካል ርኢናዮ መድሓነ ናትና ድማ ኮይኑ ፅንሑ ዝብል ዘሎ። ካልእ ካብ ሓሊፍና ድማ ኢትዮጵያ ምንጭ ኩሉ ፀገም ናይ ቀርኒ ኣፍሪቃ ምዃና እዩ ዝእመን ዘሎ። ሶማልያ ምስከትኩ ኩሉ ዝንኾነ ዘለና ናይ ኢትዮጵያ ስርዓት ዝገበሮ ናይ 4 ኪሎ ዝነበረ ስርዓት ቅድሜኻ ዝነበሮ መለስን ጭፍራናቱን ኢህአደግን ዝገበሮ ምዃኑ ደጊሞም ደጋጊሞም ከይሓቡ ተዛሪቦምን ከሲሶምን ኢሉ። ደቡብ ሱዳን ምስከትኩ ኩሉ ዝንባልዖ ዘለና ኢትዮጵያ ንስኻትኩም ዝገበርኩምላ እዩ ናይ ኢጋድ ሓላፊ ስዩም መስፍን ዝበሃል ጌርኩም ዝንኾነ ዘለና ዝገበሩና ኩሉ እቲ ጎረቤት ዝፀልኣና ንዓና ምስ ኩሉ ጎረባብቲ ዘባእሰና ዝነበረ ፀገም ድማ ናትና ፖለቲካ ዘበግሶ ዝነበረ እናበለ ነቲ ሓቀኛ ምስልናቶም የኣይ ከይተረድኦ ኣውፅይዎ ኣሎ። እዚ ድማ ታሪክ እዩ፣ ሰነድ እዩ። እዚ እውን ነፍሱ ዝኸኣለ ኣብ ዝምልከቶ ኣካል ክበፅሕ ዝግብኦ እዩ፣ ዶኩመንት ክኸውን ዝግብኦ እዩ። ስለዚ እንታይና ንብል ዘለና it's an incredibly revealing ወይ እውን ናይ ብሓቂ እቲ ሓቀኛ ምስሊ ናይ ኢትዮጵያ እንታይ ከም ዝመስል ንምፍላጥ ዝኣክል እቲ ዝብልዎ በቲ ቃላቶም ጌርካ ከተገናዝቦ ክትፍትን ኣለካ። ታሪኻዊ ፀላኢ ተትኸውን ዳ ኣብ ግዜ ፈተናኻ ክትዓኑ እምበር ምደለየትካ ነይራ እንታይ ክትገብር ተድሕነካ ትማል ዘይኮንካ ንድሕነተይ ሳላ ሻዕብያን ሳላ ኤርትራን የድሕነ ትብል ነርካ ክትወድቕ ምዃንካ ትፈልጥ ነይራ ተትኾነ ኤርትራ ውጥቀትካ ድማ ታሪኻዊ ፀላኢ ናትካ ውጥቀትካ እዩ ዝደሊ። ሻዕብያ ግብፂ እኮ ኣብቲ እዋን ምስ ህወሓት እያ ነይራ። እዚ እዚኦም ሰባት እዚኣቶም ክንድምንታይ ጠላማት ሓሰውቲ ለቕባጣት ምዃኖም በዚኻ ትፈልጥ። ማል ዝበልዎን ሎሚ ዝበልዎን ከተገናዝቦ ከለኻ እቲ ሓቂ ኣበይ ከም ዘሎ ትሪኦ ኣለኻ። ሎሚ ንኤርትራ ታሪኻዊ ፀላኢት ኢሎም ክቐምጥዋ ዝፅዕሩ ድማ እዚኦም ድማ እቶም ተቃወምቲ ዝበሃሉ እዮም ዘጀንሬት ነበርና ጥንቃቐ ዘድልየና ንብል ታክቲካዊ ሓገዝ መሻርክቲ ክኾኑና ስለ ዝኽእሉ እምበር ንኤርትራ ዝሓሸ ስለ ዝሓስቡላ ወይ እውን ፍሉይ ዝበለ መርገፂ ስለ ዘሎም ኣይኮነን። ክንቅፅል ኢና እቲ ዘሎ ኩነታት እናቐፀለ ይኸይድ ስለ ዘሎ ለህዋቶች ትእዛዝ ሰጥቷቸዋል። ይሄ አንደኛ ያስተላለፈው ነገር የኢትዮጵያ መንግስት የባህር በር ወደብ እያለ የሚለውን ነገር እየወጣችሁ አውግዙ ብሏቸው። ህገወጥ ነው ኢትዮጵያ የባህር በር የምትጠይቀው፣ ኢትዮጵያ ወደብ የምትጠይቀው ህገወጥ ነው፣ ከንቱ ልፋት ነው፣ አንተባበርም፣ የሚሆን ነገር አይደለም ብላችሁ አሁን ከኛ ጋር ሶሊዳሪቲ ትብብር አሳዩ የሚል ቁጥር 1 የሰጣቸው ትእዛዝ እሱ ነው። ከዚህ በኋላ እንዳትገረሙ፣ እኛ የቀይ ባህር አጀንዳችን አይደለም፣ እኛ ወደብ አጀንዳችን አይደለም፣ ይሄ ጠቅላይ ሚኒስትር ባለበት እዚ ሰብ እዚ ድማ ቀጻሊ ምስጢር ናቱ ሻዕብያ ዝሃበቶ ትእዛዝ ጥራይ ዝብል ኤቭሪ ታይም ሻዕብያ ኩሉ ነገር ክትገብር ከም ትኽእል ኣብ ውሽጢ ኢትዮጵያ ኣብ ርእሱ ተቐቢልዎ ዘሎ እዩ ሰብ እዚ። ክንምንታይ ሻዕብያ ሓያል ምዃኑ በቲ ቃላቱ ገምጢልካ ጥራይካ ትርድኦ። ሕጂ ድማ ንኩሉ መራሒ ናይ ህወሓት ፖለቲካዊ ይኹን ሚድያ በቃ ወፂኹም ተዛረቡ፣ ኢትዮጵያ ዓለም ለኻዊ ሕጊ ከተፍርስ ትፍትን ኣላ፣ ንሕቶ ናይ ባሕሪ ዓለም ለኻዊ ሕጊ ዝጥሕስ ስለ ዝኾነ ባሕሪ ከም ዘየድልን ሕጊ ትጥሕስ ከም ዘላን ተዛረቡ ይብሎም ኣለዉ። ብኻልእ ዘራርባ ኢትዮጵያ ትገብሮ ዘላ ዓለም ለኻዊ ሕጊ ዘፍርስ ምዃኑ ፅቡቅ ጌሩ ትፈልጥ። ኤርትራ ትብሎ ዘላ ድማ ናይ ብሓቂ ሰናይ ጉርብትና ዝደሊ እንድሕር ኮይኑ ሰናይ ሽርክና ምስ ኤርትራ ዝደሊ ተኮይኑ ናይ ኤርትራ ምንጋር እውን ዘድልዮ ኣይኮነን። ኣብይ ኣሕመድ ንባፅና ዓሰብ ዝኸይድ ዘሎ ባሕሪ ከምፅኣሎም ዘይኮነ ነቶም ተጋሩ ብገይሩ ክጥሕኖም ምዃኑ ነቶም ኣምሓሩ ድማ ኣብ ዓሰብ እንድሕር ኣምፅኡ ናይ ኣፍ ደገ ባሕሪ ናይ ቁጠባ እንደይኮነ ንጉስ ኮይኑ ፅቡቅ ገይሩ ክድክሮምን ክጨፍጭፎም ምዃኑ ፅቡቅ ገይሮም እዮም ዝፈልጡ። ሕቶ ናይ ባሕሪ ንቅኑዕ ዕላማ ከም ዘይኮነ እዚ በዓል ኢንጂነር ድልቃ ክንደይ ግዜ ተዛሪቦም እዮም። ወላ እውን በዓል ይድነቃቸው አንደርጋቸው ፅጌ በዓል ዩኔሚት በዓል ጀዋር ኩላቶም ኣብ ደገ ባሕሪ ዘድልየና እንድሕር ኮይኑ ተዘራሪብና ክንጥቀመሉ ንኽእል ኢና፣ ከፊልና ክንጥቀመሉ ንኽእል ኢና። ካብኡ ዝሰገረ ግን ኣብ ሕጂ ዘለናዮ መልክዕ ብዙሓት እውን ድብልዎ እዮም። ወላ እውን ብሓይሊ ትብሎ ዘለካ እኮ ንኣቢ ዝሓርቁሉ እኮ ብዙሓት እዮም። ብትሕቲ መጋረጃ ኣብ ሕቡእ ኣጀንዳ ናቶም ምስ ሓየልና ኢና ክንሓቶ ዘለና እዚ ኮ እዮም ዝብሉ
لومي أبز دقة بدرجة خلوزي صلول زخانة برايم مينستر هذي بهم زخانة برايم مينستر أبز دقة نالو جزء حدا جنيح بتطلع إلله إيرترا دما صبغ زخانة عدل على بيلا غير ما ختمتان هذي عندنا ناتو ناخد جبر إحنا هذا ما حنسابنا حوارو نخون قبصو بعين حقي يخون بعين دبلوماسي يخون ولا ون بتي وتهدروا حيني أبزي هذا سب صبغ يرو أبره اللوم نيرو تكونتات جي إحنا هذا ما زبوات أنا أبز حج مدرخن أبز قصلن انتهي مخانو رينا أجنازيبنا كيدا لنا زي سمعوا ده ኤርትራው ቃል አቀባይ እንደዛ ነው ያለው የማነ ገብረ መስቀል መሰረታዊ ችግር ፖለቲካውን እየተረዱት አይደለም ጂኦፖለቲካውን እያወቁት አይደለም ስለዚህ በየቀኑ ዛቻና ማስፈራሪያ በጀነራሎቹ በኩል እያደረጉ ነው ያሉት እንወራለን እያሉ ነው ያሉት ወታደራዊ ዝግጅት እያደረጉ አሁን ወራሪ ማን ነው የሚባለው ኤርትራን አይታችሁ ከሆነ ዲያር ሪዘርቭድ እንወራለን እናረጋለን የጦርነት ዝግጅት እያደረግን ነው ወዘተረፈ ምናምን አይሉ ዘርው የተዘጋጁ ነው የጦርነት ዝግጅት አለ ቦሳይድ ምንም ከሚባል የለም ዝግጅት እያደረጉ ግን ጦርነት ለማድረግ ዝግጅት እያደረግን ነው የሚል ነገር ካንደበታቸው አይወጣም Exactly. ስለዚህ ታይት ምን ተለው ኤርትራውያን ነትኩነታት ጽቡቅ ገረሚሪ ወለው ናበይ ኸይተም ዘሎ የንብብ ወለው ዓለም ለኻዊ ሕጊ ተሐሰሎ ለውነትና ክትንከፍ ይፍተናሎ ድርኺት ናይ ኩናት ይግበራላሎ ንሕና ግን ነፍስና ክንከላኸል ኢና ዝብሉ ዘሎ እምበር ዝኾነ ይኹን ናይ ኩናት ሸውሃት ከም ዘይብሎም ናብ ዕግርግር ንምእታው ነቲ ዞባ ንምርባሽ ንዝኾነ ይኹን ዝኾነ ተበግሶ ከም ዘለዎም ቃላቶም ተጠንቂቖም እዮም ዘውፅዎ ዘለው እዚ ድማ ክልቲኡ ወገን ምድላዋት ገብሩ ከም ዘለዎም ክልቲኦም ሓይሊ ከም ዘለዎም ንፈልጥ ኢና ግን ኤርትራ بفتصم نايكوينات شوهات كم زي بلوم زخا صباح نقول زكايت زخونه يكون تتبجسو من كبجسو خمس غل نايمن حتى من مخانو صبوق يرون عالم نخفلت يوم تسعر جل ويبل exactly this is true نعوينا دما بستدقق من زاربو زلنا تكونات دما بجوار غيرنا نود ነገሮችን ለነገር ነው ያሳደራችሁ ነው እንደዛ አይደለም we are talking about transition management ሁለት ፌዝ ነው የተወያየው አንዱ አሁን የተካሄደ ያለው ትግል እንዴት ማቀናጀት ያስፈልጋል ትልቁ ጊዜና ትልቁ አቴንሽን ግን ከዛ በኋላስ ለውጥ ሲመጣ ያለው እንዳይጨናገፍ እንዳይጠለፍ ሀገሪቷን ወደ ባሰ አደጋ እንዳያስገባ ምክንያቱም ከእንግዲህ በኋላ ሌላ አምባገነን ለመሆን የሚሞክርን ኃይል ተሸከም ትችል ኢትዮጵያ የለችም እንደ ህዝብም እንደ ሀገርም የባሰ አደጋ ውስጥ ልንገባ እንችላለን مهراتنا إثيوبيا بوليتيكنياتنا كل دمان تايم زبلو زلو كما يجرنا مسجقرنا يسلطان كنا وحسن خيل مالت تكونتات حج كما يجرنا نردادات راه يكون السرعه وديقو دحريو كما يلا كم زعجز لنا صقم دقي مخيمت انا كنا وقدو نخيل كما يجرنا تكونتات بزباله منقدي دحر حج كما عينت كم زي دقام كنقبر نخيل زبل سينما غوتينا نسمع زلنا ويون كتينا نسمع زلنا and yeah definitely التكونتات أقل الكاكر زخلا يكونن كقاتم دي قاتمن خالوت نقط فوق انت ديبيت أبي أحمد نزك سمع كله يا أكسع كندي أبي شجر يقاتم خمسة لوي زردو كالنا جرجرنا نوزين خلينا but the situation is just like this كتوصل لي تغل كتقدر لي تغل نب نايتجارو ميديا خنسجر عفار زلوا يخونوا كالي زلوا يخونوا تما دي سابا خوينا نفكر زلوا بعلموني يقولوا سلازنا وربع يوحنس قبر مسكال أبي أحمد نعاقتات قبل النون أي صبيون شعبيها هاجر نتوريرو أنا له أكلميت كركبي بعلي أخر كبي زولون سلازنا ورو فيزو نيرتران مورار مدلاوي ودي اللغوي قلت سنة يطورنا أواجون أوجيو من الواش المستواس قوننا نتملكتناون زي أخص معك يعني يمياكل حجر إنكابسليتد هنا للجوتشاتشن مشجاجر علبت بلو مامن تجابي السابير إلا ما سكت وقيا قتشت ياسفل قال بلن أنامن لزيم نو لامست أمتات سن اللمامت ينبرو أهونم بسلام بعلم هك مسرت ኢትዮጵያን ከዘጋት በርና ገልአልቢያ ጋር ምን ጊዜ ኢትዮጵያ ያስብ ቀድማለ ሯን ታበጃለች ክምጻይ ካሊ ኩትጻግና
انت بعصب قنا كمتصاي كاليو كوتصا قنا كنديناي ارترا عتا غايبلتن قدم عطوق حزب سلتونن دكتورين شعبيا خب زي مفلات زنقل غوغي قمت قنا ايسانن يمو سورا زعوته دكتورين ارحا ودبي كم ببلوم أتا خوينا تالوبا أبي درون اللوبا إمارات اعتقاد توبا تبلزلها أستوعل نتي سوفيت حبرت إن العلا 450 شح سراوي الدرق زعت أغطو أطوار زمن تلنالو دكتورين زي مسل 500 سبن مورالن 200 صلاي خام فلات 200 مستير معقب 10 أطوار زبليو زرزرو نرأي ودحاو بوي 500 سبن مورالين ينزبل نود بشاشا يبلون مغنياتو فرقي إثيوبيا أمحران تقراينيو نص لما مسؤولن انت إرتراقنا بخلل يخون ببهر زي تمقاقل هزب سريحات تركب اتي 200 الدما سلايخا وشتون دقيون فتفيت كامفلات زبليو ود بشاشا حج استمسحون زت النعم حورات ستانا سرح التناقيق يركب 200 كاونتر انتليجنسي سلاي بزعبها زي فلت مقبر إذا تمستير عود شعبيا زغنا معقاب مستير مالتي ود بشاشاقنا تمال بعصو قزاز قبر أخيبا نقهو عدها اللو تركب ود حاوبوي دمركا كيس عادو خوينو اتا 10 زيا نا أول ملسكت كون كلا مسا فليخا خطر زي تخل دما زيا إذن عين بركخن يا خبرتاتنا كندي ناي صنعات كيا خبرتات مزخخار بحيلن تعديداتن اي رعدن اي بركخن نشطفن علقن اي رعمن نواش لخلخن قرمسمسن كبرتاتين اي شيتن تسببه اي چنقن تكرره اي سنفن سريحه اي دكمن راحتين دمين هوتين اي بكخن حساب علامه يزچبت اي حللن هذه خبرتات زي كينو امناتن مبصعان ابايتا بجبري تدغاغيمو زتمسكره حلاغتات بحري حزب إرتراي سو زيان سمعت نبرنا دمامس مدرخو تخيز لا إرتراويان بوسس قبروا زلو ازيا قداسيت نزوان زي اتي تماليا نقتل نابلبواني حد نوس ولدز وهاب زلو لبوا دحريو امنا يكون طباك سقريه ثم حلال فوق الوقتي نايو حكي زي هاجر سي بوازا كان مسيو نلبت سي دلو ولد حاجي نزا هاجر زي كوكوون هكاترن كلاخلن كازال هالي لا يزو دقدلو منسيات كل نجر كان هاجر كان ابي كان هاجر كان حيسلاني انتي مثل الله مثلك ابن خوف زبلك مسدي تسالن شاوري بقول فوز بال مثل الله هاجر كان هدي خن الرسيخه تنور نغات يلن شاوري بك اعتقد صباح نقول هاجر كاتمت انت ما يتكلم هاجر كتقبل بعد هتقبل انت اللي ها بعد هتقبل كم دم قراد ما دمريت هو هذا هاجر سي من تعمر من تعمر ايرساني ايترساني ايتحكوني ايتسولاني لازم لك هذا بسم الله اديو تسالن سدي تسالن ابن خف الزولن ربري وقد فوق كمل شو من الاسماء صبوت مسلا صبوغ لبونا ناب لبنا يحضروا نزن وصولوا لدما دقاقيمنا كان الزخاخرون لبوا كنبلو زلنا نقر كويني سمعني مغنياتو عدن وداي تقبص أونيا نزخونا يرتراو دما كن قبص يبلنان الدل كل جزيه كن كافت كن كلالنا كابتم عبيتي حقراويان زي مسألة مخرنتلو حق تخونو سباي تهدمو زبل زربايو and I really take this نزي نقر زي seriously يدوستو بزي كالنا من قدي
ኤርትራ ክንደ ያለና ህዝቢ ውሑድ ህዝቢ ስለ ዝኾነ ሰብ ክንከስር የብልና በሓላየ ልክዕ ከምዚ ምስ ኣዴኻ ኮሪኻ ምስ ረብረብካ ገዲፍካ ትምለስ ሃገር ድማ ከምኡ ስለ ዝኾነት ንሰብ ሕማቕ እንድሕር ገይሩ ሸለል ብምባል ናብ ካልእና እናተኮርና እንድሕር ኸድና ፅቡቕ እዩ እወ ብርግፅ ደይ መደይሉ ንውድቀት ናይቲ ሃገር ንዝቃለስ ክትቃለሶ ንቡር እዩ ምክንያቱ ንሱ ከውድቃ ዝፍትን ተሎ ንስኻ ከተንሳፅእ ክትፅዕር ኢኻ እዚ ደይተርፍ መስርሕ ስለ ዝኾነ ግን ጀነራሊ ብሓሳብ ስለተፈለየ ንሓደ ወዲ ሃገር ከተጓንዮ ወይ እውን ካብቲ ደንቢ ሃገራውነት ወይ ወዲ ሃገር ምዃኑ ተቐቢልካ ንሃገር ዝዕኑ ንህዝቢ ዝዕኑ ንወለዶታት ዝዕኑ ክሳብ ዘይገበረ ሸለል ኢልካ ክትከደሉ ትኽእል ነገር ዝከኣል ተኮይኑ ምኻድ ኣገዳሲ እዩ ክብል ይደሊ ንቐፅል ኣብቲ ናይ ተስፋ ዝህብ ነገራት ድማ ንኸይድ እስከ ሓንቲ ቪድዮ ዝረኸብኳ Village of Hirum in Eritrea's Kirkabet subzone, Kaltuma Mohammed Hamid's story shines as an inspiring example of change and empowerment. As a student at Kirkabet Boarding and Middle School, Kaltuma has embraced new opportunities, transforming her outlook and aspirations through the recently introduced ICT program. ሓደ ካብቲ ኤርትራ መንግስቲ ኤርትራ ምናልባት ከምቲ ዝድለ እዞም መንእሰያት እዚኣቶም ኣብ ሶሻል ሚድያ ናብ ገለአን ስለ ዘይውዕሉ ዘለው እቲ ዝግበር ዘሎ ፃዕሪ ኣብ ደገ ኮይንካ ከይትርእዮ ትኽእል ኢኻ ባት ኣብ ግራስሩት ሓደ ካብቲ ኣብ ኤርትራ ዓብ ነገር ተሰሪሑ ክንብሎ ንኽእል እንተሎ እዚ ኩሉ ጥልያኑ በሎ እንግሊዙ በሎ ሃይለ ስላሴ በሎ ደርግ በሎ ዝኾነ ይኹን ስርዓት ቁልዕ ኢልዎም ዘይፈልጥ ዜጋታት ናይቲ ሃገር መሰረታዊ ቀረባት ጥራይ ዘይኮነሲ ምስ ቴክኖሎጂን ምስ ግዜን ንክኸዱ ዝወሃቦም ዘሎ ዕድል እዩ እዚኦም ድማ ዜጋታት ናይቲ ሃገር ስለ ዝኾኑ ልክዕ ንስኻ ምናልባት ገለገለ ኢኻ እዛ ዘረባ እዚኣ ነቶም ኣስመራ ተወለድኩም ወይ ናብ ከተማ ተወለድኩም ግደፍዋ ሓደ ካብቲ ናፅነት ናይ ኤርትራ ንብዙሕ ህዝቢ ኤርትራ ትርጉም ዝሃቦ ስለምንታይ እዩ ቅድሚ ሕጂ ሓሲብዎ ዘይፈልጥ ናይ ትምህርቲ ዕድላት ስለ ዝረኸበ ሕክምና ሓሲቡ ዘይፈልጥ ሕክምናታት ክረክብ ስለ ዝኻለ ኣብ ኣስመራ ትምህርቲ ነይርካ ክኸውን ይኽእል እዩ መዋእለ ህፃናት ነይርካ ክኸውን ይኽእል እዩ ብዙሕ ነይሩ ክኸውን ይኽእል እዩ ኣብ ብዙሓት ዓድታት ኣይነበረን እዚ ኣይሕሰብኒ ድማ ነይሩ ስለዚ ድሕሪ ናፅነት ሱርበተኻዊ ለውጢ ናይ ኣተሓሳስባ መፅኡ ኣብ ኤርትራ ሓደ ካብዚኣቶም ነዚ ኩነታት እዚ በዚ መለክዕ እዚ ክትሪኦ ከለኻ ዝተገብረ ስራሕ ዓብ ክብሪ ክወሃቦ ዝግብኦ እዩ እዚን ህፃናት እዚን ትሪእዎን ዘለኹም ደቅኻየን ኣሕዋትካየን ወይ እውን ደቂ ደቅኻውን ክኾና ይኽእላ እዚ ህዝቢ ሓደ ካብቲ ተማሕዲጉ ዘሎ ቦታ ዝነበረ እዩ ኣብቲ ሃገር 6 ሚልዮን ህዝቢ ኣለዋ እንድሕር ኢልካ በዓል እዚአን እውን ኣካል ናይቲ ሕብረተሰብ እየን ስለዚ ሊቪንግ ኖ ዋን ብሃይንድ ክበሃል ከሎ ሰባት ንድሕሪ ዘይምግዳፍ ክበሃል ከሎ ደረጃ ትምህርቲ ጥራይ ዘይኮነስ ናይ ቴክኖሎጂ ትምህርቲ ንቅድሚት ንክመፁ ክትገብሮም ከለኻ ኖብል ኮውዝ ዓብ ክብሪ ዝግብኦ ስራሕ ምዃኑ ተገንዚብና ዘድሊ ኣድናቆትን ክብርን ክንህብ ይግባእ ብሓፈሻ ኣምላኽ ኣብቲ ዝለዓለ ደረጃ ንኸብፅሐን ተስፋ ንገብር ናይዘን ህፃናት ኣሕዋትና ደቅና ፅቡቕ ነገር ድማ ፅቡቕ እዩ it's a big thing you know ሓደ መዓልቲ you will see ኢንጂነራት ኮይነን ነዚ ሃገር እዚ ዓብ ኣስተዋፅኦ ክገብራ ዝኽእላ መንእሰያት ንኣሽቱ ህፃናት ኢና ንርኢ ዘለና ነዚ ድማ ክብሪ ምሃብ ኣገዳሲ ኮይኑ ይስማዓኒ ብፍላይ ብሃገር ደረጃ ክንሓስብ ከለና ንዕቕና ክንሪኦ ዘይብልና እዩ ንቐፅል ካልእ ዝካየድ ዘሎ ኩነታት ክንሰግር ከለና ድማ ሃገራዊት ጋንታ ኤርትራ ኣብ ሩዋንዳ ቀዳማይ ትሬኒንግ ጀሚራ ከም ዘላ ኢና ንርኢ ዘለና ናይ ብሓቂ ተስፋ ዝህብ ወላት ባንዴራ ንባዕሉ ሰሓብነት ዘለዎ እዩ it's beautiful ኣብ ካብ ሩዋንዳ ኪጋሊ ብዙሕ ስእልታት ክወፅእ ጀሚሩ ከም ዘሎን ሓደ ካብቲ ዝረኣኽቦ ቪድዮ ድማ እዚኣ እስከ ንስማዕ This is Likas Makele from Eritrean national team. Hello everyone in Rwanda Kigali for World Champions. So I'm happy to be here in Rwanda. So I'm looking forward for the next races with my old teammates. So God help us. Good luck to me, also for my teammates. Okay, let's go. Our first time in Rwanda. Everyone, this is. ትሪእዎ ዘለኹም ድማ ናይ ፅባሕ ቢንያም ምዃኑ ዝንገረሉ ዝእመነሉ ሰብ እውን ሚክያስ
ማዕከለይና ንርኢ ዘለና ሃገር ምዝራብ ብዙሕ ፕሬሸር ክንገብረለይ ንኽእል ኢና ግን ተስፋ ኣቢረሉ ኣለኹ እዚ መንእሰይ እዚ ገለ ነገር እውን ከርኢ ዝኽእል እዩ እንተዘይረአየ ድማ ግዜ ኣለዎ እኹል መድረክ ኣለዎ በት ዲስ ኪድ እዚ ፖቴንሻል ዘለዎ ቆልዓ እዩ ክንሪኦ ኢና ብዙሕ ፅቡቅ ነገር ክንርኢ ኢና ውረስ ተወራረስ ምዃኑ ድማ በዚ ኢና ንርኢ ዘለና ዝኾነ ነገር ከርእዩና ተስፋ ንገብር ግን ሲምፕሊ ኤርትራ ከም ካልኦት ሃገራት ዘይረኽቦ ዝበለፀ ዕድል ኣብቲ ናይ ኤሊት ደረጃ ትሳተፍ ስለ ዘላ ክንኮርዕ ይግባአና ኦልሬዲ ባንዴራ ናይቲ ሃገር ኣብ ዝበለፀ ቦታ ሽም ናይቲ ሃገርን ዝግባአ ክብሪ ኣውሂቦማ እዮም ኣብ ብሽክሌታ ግን ካብኡ ንላዕሊ ኸ ይኣኽለና ስለዘይበሃል ኣብ ሂወት ካብኡ ንላዕሊ ካብኡ ንፅበ ኣጆኹም ክንብሎም ንደሊ ኣብ ሩዋንዳ ዘለኹም መንጋ ለበዋ ዘድልየኩም ኣይኮንኩም ዩ ኦልሬዲ ኖ ዋት ቱ ዱ ኣንድ ሰፖርት ክትገብርዎም ምዃንኩም ዘጠራጥር የብልናን ዓወት ንምንየሎም ከም ወትሩ ማለት እዩ እዚኣ እስከ ሓንቲ ቪድዮ ክትመረና ትኽእልካ ክንሰምዕ በስኻ እንታይ ጌርካ ባዕለይ እኳ ብሽምቴ ድግበሮ ኢለካ ምስ ዝነበረካ ፀገም ላዕልን ታሕትን ከይትብል ኢልና ኢና ተኣምንዎ ሰብ ውክልና ትህብዎ ሞ ዝኾነ ነገር ግበረለይ ስለዘይጥዕመኒ ኣብዛ ዓዲ ስለዘየለኹ ኢልካ ዝኾነ ውክልና ትህቦ ሰብካ ጠልመካ ሰብ ትበልካዮ ገዲፍ ደይበልካዮ ገብር መትከል ናይ ፓወር ኦፍ ኣተርኒ እምበኣር እንታይ ነቲ ወኪልካ ዘሎ ሰብ ናቱ ቤስት ኢንትረስት ኢኻ ክትሕሉ ዘለካ ሓፈሻዊ ክልተ ዓይነት ፓወር ኦፍ ኣተርኒ ስን ዘሎ ወይ ድማ ውክልነት ሓደ ናብ ፋይናንስ ጥራይ ዘድህብ ኩሉ ንብረት ድዩ ምሕደራ ናይ ንብረት ድዩ ዝምልከት ማለት እዩ ተኻልእ ካነ ናይ ጥዕናኻ ዝምልከት ንስኻ ምናልባሽ ኣንፎርችነት ኢቨንት ኮይኑ ኣብ ኮማ ኣትኻ ኣለኻ ሕማቕ ኣለኻ ወይ ድማ ኢንካፓሲቴትድ ኮይንካ ኣለኻ ሞ እስኻ ትዛረቦ ትፅሑፎን ትፍርሞን ወረቓቕቲ ሕጋዊ ኢፌክት የብሉ ትበሃል ኣብ ከምዚ ንስኻ ናይ ጥዕናኻ ውሳነታት መን ክውስነልካ ትኽእል ነዚ እውን ትረቕዕ ትኽእል ኢኻ ማለት እዩ ወከልቲ ክትገብር ትኽእል ኢኻ ስለዚኦም እዞም ዓበይቲ ካቴጎሪስ ስፔሻል ፓወር ኦፍ ኣተርኒ ዝበሃል ኣሎ ገደብ ትገብረሉ መዓልታት ዲኻ ገደብ ትገብረሉ ምናልባሽ ካብ ጃንዋሪ 2025 ክሳብ ታሕሳስ 2025 እዩ ጥራይ እዚ ውክልና ዝሰርሕ ኢልካ ክትገብር ትኽእል ኢኻ ፓወር ኦፍ ኣተርኒ እንተዘይብልካ ኮይኑ ዝኾነ ነገር ኢንካፓሲቴትድ እንተኮይንካ ናብ ዶክተር ኢኻ ናብ ቤት ፍርዲ ኢኻ ትኸይድ ኮንዘርቫተርሺፕ ኮርት ዝበሃል ኣሎ ኣብኡ ከይዱ እቲ ቤት ፍርዲ ወኪል ዝገበረልካ ማለት እዩ ስለዚ ብዙሓት ኣብዚ ዓዲ እንታይ እዮም ዝገብሩ ከየድልዮም ከሎ እዮም ፓወር ኦፍ ኣተርኒ ዝሰርሑ ከየድልዮም ከሎ ከዛ ሸጥ የብሎም ገለ የብሎም ኢዳዘ ማዕረግ ብጥዕኖም እዮም ዘሎ ግን ሂወት unpredictable ስለዝኾነት excuse me ከምኡ ስለዝኾነት ኣቐዲሞም እዮም ዝዳለውላ ተጋጋጢምና ነይሩ ምስ ስድራ ቤተይ ማለት እዩ ናብቲ ሽዑ ግዜ ኣደይ ሕክምና ኣትያ ክሳብ ናይ ርእሳ ደም ገለ መሊኡ ኣይፈለጥና እዮም ድሓ 2-3 ሰሙን ደም ዘቕሊሉ ፀኒሑ ማለት እዩ ደርጋ ኢዳ ገለ ክለምስ ጀሚሩ ሓታተልና ወሲድና ያገል ሕጂ ኣነ ወኪላ ስለዝነበርኩ ሕፅር ዝበለ ማለት እዩ thankfully she's okay ግን ሰርጀሪ ክትገብር ነይርዋ ገለ ንዓ ወኪለስ ብዙሕ ነገር ይገብር ነይራ ጓላ ጥራይ ስለዝኾንኩ እኹል ኣይኮነን ናታ ወኪል ክኸውን ኣለኒ ንስኻ ሕጋዊ ወኪል ክትገብረኒ ኣለዋ ኣቐዲማ ቅድሚ ገለ ዓመታት ዝኾኑ ወኪል ኣገራትኒ ስለዝነበረት እቲ መስርሕ እቸም ናይ ሓፍትና ፌሩዝ ምኽሪ ሕጋዊ ምኽሪ ክንሰምዕ ከለና በቲ ሓደ ኣዚኻ ትኾርዕን ትሕጎስን በቲ ሓደ ድማ ፍርሂ ይስማዓካ ምክንያቱ ኣብ እምነት ዝተመርኮሰ ሕብረተሰብ ስለ ዘለና ክንደይ ነገራት ንኣምላኽ ኣሚንና ሓንቲ ከይገበርና ንኸይድ ለንቀነ ቲቲና በዓልቲ ቤተይ ትነግረኒያ እዛ ፊልም ኣብ ኤርቲቪ ትኸውን ዘላ ብዙሕ ተተሓሳስብ ቪድዮ ምዃና ኣነ እኳ ግዜ ይረኸብኩላን ኣለኹ ሓደ መዓልቲ ክሪያየ ግን ብዙሕ ነገራት ሕማቕ ነገራት ኣብ ሂወት ዘጋጥም እያ ተውፅእ ዘላ እታ ፊልሚ ኢላ እዛ ትብላ ፀንሐት ድማ ናይ ብሓቂ ዓባይ ትምህርቲ እያ ከየጋጠመ ከሎ ነገራት ሓሲብካ ብጥንቃቐ ክትገብሮ ምኽኣል ኣገዳሲ ምዃኑ እያ ትነግር ዘላ ኣይ ፐርሰናሊ ኣይሓሰብኳን ነይረ እዚኣ ካብ ልበይ ከመስግና ይፈቱ ንፌሩዝ ፈለው ግበርዋ ንኣነ ክትሕግዙ ኢልኩም ዘይኮነስ ንነፍስና ክንሕግዝ ምንታን ፈለው ግበርዋ ሰፖርት ግበርዋ ክብለኩም ይደሊ ካልእ ዓይነት ምኽሪ ድማ ምኽሪ ኣብ ሂወት ኣድላይ ስለ ዝኾነ ሕጊ ኣሎ ኣካይዳ ኣሎ መጠን ኣሎ መስከረም ማለት ነው ሓልቲ ጥሩም ዛሬ ኣቦይና ይዝቀስ ገረብ ሰትዩ ማዓድ ለይብል በዚ ጥሩም ዛሬ ቅዝ መለኪያ ما يلاسبن ما يبلبع قرية بلك أنا عمل عسوي على كخطرطر لك عسوي على كخطرطر لك سلازي مجال مرتاح أنت ملكيا كي بس ري واسع بس كده زي هذا بلاش ري واسع
خليتي اذني يرسل اذني يرسل تومي عصو زلو قرب سجد انت ابيو سالساي مسنا بدي زبالان سالساي ري سالساي كمزي سالساي كساب عفا تكون الله مثلا بدي عفو يلي قرب يلي حيجي لازم يسمعك ولا يلا ريحة فرس مزنبر عمل المرسي بسي من الباتكا جارجي حوزوها يقولي يلعنوها بسي تفلت أمغنيا كذا خاتمة تفاسيلك تعالوا بيسومي يوم متنكا فايبن كالكيفكا سلاطة خميدير سلاطة تبلا مغنياتو ويوم جارديا سالات عن كوميدير نسمعهم هذا يصبي اللوز أتقدح عرك كس كيسرو ريح تقريهم جارديا تقريهم عينهم قسم ينامالو عن زخرمتي كورنتي تحسخ فايبر قبول عمان زي دحار هاي تمنسى نازقي تسألك هلا تخليك هلا كم زات ريوات زلهم مخرزيا تترفنا تبلي تسالون يوم زخونه نايلو مارسي بزيا كوداي لايك مقبار شير مقبار ريتوخمن حسابكمن بهنات منقدي كتقدفنا تماحصنكو ابكاله سراح حساب الرخب مزيات امتي ميلودي كتفكمي ابكاله سراح يرخبنا ثانك يو في اميتا كلف يورينا حد ولا اسمرا سركب صالي البيض الطلا بلين عينين مسمار كما يدمو صنا زخر كلف يا ميتا